ክኸይድ ከለኹ ካብ ለንደን ናብ በርሚንግሃም መፅየ፣ ካብ በርሚንግሃም ድማ ናብ ለንደን ክምለስ ከለኹ ንሉጂ ዋላ ንዓወታ ንፖል እውን ኩሉ ሻዕ ከም ዝብሎ ሚስ ገይረዮ ወይ ድማ ገዲፈዮ ከይደ ኢለ ዝሓስቦ ኩሉ ሻዕ ኣብዚ ዘሎ ሕብረተሰብ፣ ኣብዚ ቸርች ዘሎ ህዝቢ፣ ኣብዚ ዘሎ ፈርታይል ላንድ እዩ። ኩሉ ሻዕ እየ ሚስ ዝገብረኩም። ኣምላኽ ግን በብመንገዱን በብሰዓቱን ከዕብየኩም ክባርኸኩም ከሎ ክርኢ ከለኹ ድማ ንኣምላኽ የመስግኖ። እግዚኣብሔር ሰናይ እዩ። እግዚኣብሔር ይሰርሕ እዩ። ኣምላኽና ህያው እዩ። እግዚኣብሔር ዝተመስገነ ይኹን። ንዕኡ ጸልማት ኣይጽልምቶን እዩ። ራሕቂ ኣይርሕቆን እዩ። ንሱ ኣዝዩ ኣዝዩ ቀረባ እዩ። ንሱ ትምክሕትና እዩ። ንሱ ከውልና እዩ። ንሱ ጽድቅና እዩ። እግዚኣብሔር ይመስገን። ንሓደ ወዱ እኳ ዘይነሓፎ፣ ኣክንዲ ኩላህና ኣሕሊፉ ዝሃቦ፣ ምስኡ ድማ ኩሉ ስለ ዝሃበና፣ ብኡ ንንየት፣ ብኡ ንሕበን። ትምክሕትና ምእንቲ ክኸውን እዩ እግዚኣብሔር ንወዱ ንየሱስ ክርስቶስ ብምሃብ ናቱ ገንዘቡ ዝኾኖ ህዝቢ ምእንቲ ከጥሪ ንገዛእ ወዱ የሕሊፉ ዝሃበና። ስለዚ ንእግዚኣብሔር የመስግኖ። ብዛዕባኹም ክሓስብ ከለኹ፣ ምስፋሕኩም ክርኢ ከለኹ፣ መጀመርያ ክመጽእ ከለኹ፣ ኣብቲ መጀመርያ ዝተራኸብናሉ ግዜ ኣብ ንእሽተይ ቦታ ኢና ነርና፣ ኣብትን ኣብትን ኢና ንብል ነርና። ሕጂ ግን ክሪኦ ከለኹ ኣደልዲልኩም ክትረግጹ፣ መሊስኩም ድማ ክትሰፍሑ ክርኢ ከለኹ ናይ ብሓቀይ ይሕጎስ። መይቢ ንሕና ንነብስና ክንሪኣ ከለና ብዓቕምና ስለ ንሪኣ፣ በቲ ዘለና ኩነታት ንሪኦ፣ በቲ ዘለና ሕጽረታት እውን ንነብስና ንመዝና ንኸውን። ኣምላኽ ግና ምሳኹም ኣሎ። ንወዱ ንየሱስ ክርስቶስ እኳ ዘይነሓፎ፣ ንዓኺ ኣክንዳኺ ኣክንዳኻ የሕሊፉ ዝሃቦ፣ ሓደ ወዱ እንኳን የሕሊፉ ስጋዕ ምሃብ፣ ስጋዕ ክንድዚ ዘፍቀረኪ ዘፍቀረና እግዚኣብሔር ምሳና ካብ ኮነ መን እዩ ዝቃወመና? እግዚኣብሔር ይመስገን። ማእሰርቲ ኣይኣስረና፣ ግዜ ኣምላኽ ዝበሎ ስጋዕ ዝፍጸም ግዜና ብሰንኪ ሰባት ወይ ድማ ብሰንኪ ኩነታት ኣይኩለፍን እዩ። መዓልታትና ኣብ ኢድ እግዚኣብሔር እየን። መዓልታትና ቁጽራት እየን። ዘመንና ቁጽር እዩ። እግዚኣብሔር ኣምላኽና ድማ ህያው እዩ። ስለዚ ከስፍሓኩም እዩ። እዚ ዛረብ ብእምነት ክትሰፍሑ ኢኹም። ደቅኹም ንብዙሓት ከገልግሉ እዮም። ነዛ ምድሪ እዚኣ ክንበጽሓ ኢና። ኣብዚ ሓደ ሓደ ግዜ ከም ዘረባ ስለ ንዛረቦ ክውንነት ምስ ረኣና ግን ክንግረም ኢና። ደቅና ክንዕቢ ከለና፣ ንርእስና ክንሪኣ ከለና፣ ንርእስና ሲ ከም ሚሽነርስ ንርኣያ። ከምኡ ድማ ኢና ነዚ ደሪቁ ዘሎ፣ ነዚ ተስፋ ስኢኑ ዘሎ ህዝቢ ተስፋ ክንኮኖ ኢና። እግዚኣብሔር ብዘይ ዓላማ ኣየስገረናን። ገና ክንሰፍሕ ኢና፣ ገና ክንስስን ኢና፣ ገና ክንወርስ ኢና። እግዚኣብሔር ኣምላኽ ህያው ስለ ዝኾነ፣ እግዚኣብሔር ንደቀቕቲ የልዕል፣ የተንስእ እሞ ይልእኽ፣ ብዙሕ ነገራት ድማ ይገብር። ንሱ እግዚኣብሔር እዩ። ብቅልጺ ሰብ ኣይምካሕን እዩ፣ ብሓይሊ ፈረስ ኣይንየትን እዩ። እግዚኣብሔር በቶም ንዕኡ ዝጽበዩ፣ ኣብኡ ድማ ተስፋ ዝግበሩ ይሕበን፣ ከድሕኖም ድማ ይትንስእ፣ ንዕኦም ድማ ይልእኽ። እግዚኣብሔር ኣምላኽ ዝተመስገነ ይኹን። ምክንያቱም ብቅልጽሙ ተኣሚኑ እዩ ዝልእኽ ሰባት። እግዚኣብሔር ይመስገን። ክትሰፍሑ ኢኹም፣ ደቅኹም ነዛ ምድሪ እዚኣ ክወርስዋ እዮም። ጸልማት እዛ ምድሪ እዚኣ ብሰንኪ እግዚኣብሔር ኣብ ደቅኹም ዘንብሮ ብርሃን ክግፈፍ እዩ። እግዚኣብሔር ድንቂ ነገር ክገብር እዩ። እግዚኣብሔር ይመስገን። ደቅኹም ክትዕብይዎም ከለኹም ነዚ እናረኣኹም የዕብይዎም። ነዚ ነገር እግዚኣብሔር ይመስገን። እግዚኣብሔር ኣብ ቅልጽሙ ኣሚኑ እዩ ሰብ ዝልእኽ። ኢድ ሰብ ኣይተገልግሎን እያ፣ ገለ እውን ኣይጎድሎን እዩ። እግዚኣብሔር ዝተመስገነ ይኹን። እዚ ሰላምታይ ጥራይ እዩ፣ ሶሪ። ኣምላኽ ይመስገን። ሰላም ክብለኩም እየ ጀሚረ። ዳት ኢዝ ግን ልቢ እግዚኣብሔር፣ ሓሳብ እግዚኣብሔር ብዛዕባ ህዝቡ። እግዚኣብሔር ይመስገን። ነብርሃም ሲ እንታይ ኢልዎ? እናባረኽኩ ክበረኸካ ኢልዎ። ጀስት በይኑ እዩ ነይሩ። ንበረኸት ድማ ክገብረካ ኢልዎ። ኣህዛብ ብኣኻ ክባረኹ እዮም ኢልዎ። ጀስት ኣብርሃም ሓደ ሰብኣይ እዩ ነይሩ። ኣምላኽ ፖቴንሻልካ ርእዩ ኣይኮነን ዝልእኸካ እሞ ብዛዕባ ገዛእ ርእስኻ ዛረብ። ናቱ ፖቴንሻል ርእዩ እዩ ዝዛረብ። ኣብርሃም ክንሪኦ ከለና፣ ሓደ ግዜ ግዜ ወሲደ ናይ ኣብርሃምን ነገር የጽንዕ ነይረ። ውድቀቱ ይዓቢ ካብ ብርትዕኡ። ብዛዕባ ኣብርሃም ምእንቲ ከይሰብክ ተሓጺር መልእኽቲ እዚ እዩ። ዓቕምኹም ጉልበትኩም ማይ ትረኣዩ፣ ሓይልኹም እግዚኣብሔር እዩ። ውጹ እሞ ውረስዋ፣ ደቅኹም እዚ እናረኣኹም ኣዕብይዎም፣ እስኻትኩም ድማ ነዚ እናረኣኹም ውጹ። ብዙሕ በዚ ነገር እዚ ከይከይድ፣ ምክንያቱም ዝመጻኹሉ ዓላማ ካልእ ስለ ዝኾነ ኣምላኽ ይመስገን። እዚ ግን ኣብ ልበይ ዘሎ ንዓኻትኩም ሰላምታ እዩ። ክብሪ ንእግዚኣብሔር ይኹን። ኣብዚ ጉባኤ ክነምልኽ ከለና እቲ ሒዘዮ ዝመጻኹ ቃል ኣሎ፣ እሱ ሸር ክንገብሮ ኢና። ኣብዚ ጉባኤ ክነምልኽ ከለና ግና ሓደ ጥቕሲ ወይ ድማ ሓደ መልእኽቲ፣ ሓደ ቃል ኣምላኽ ናብ ልበይ መጺኡ ብዛዕባቶም ኣብ ብማእሰርቲ ዘለዉ ወይ ድማ ብማእሰርቲ ዝስቀዩ ዘለዉ ብእምነቶም ኣብ ብዘላ ዓለም፣ ኣብ ዓድና ጥራይ ከይኮነስ ኣብ ብዘላ ዓለም ዘላ፣ ስፔሻሊ ድማ ብዛዕባ ምድርና ክንጽሊ ከለና እዚ ሓሳብ እዚ ናብ ልበይ መጺኡ። እግዚኣብሔር ይመስገን። እሞ ከንብቦ እየ እሞ እንታይ ከም ተረዳእኩ ብዛዕባኡ ሸር ገይረ ናብቲ ዋና ሓሳብና ክኸይድ እየ። ራእይ ምዕራፍ 1 ኩላህና ንፈልጦ ኢና፣ ኩሉ ሻዕ እውን ንብሎ ነገር ስለ ዝኾነ ቀስ ኢለ ከንብቦ እየ። ድሕሪኡ ናብቲ ብድሕሪኡ ዘሎ ቃል ኣምላኽ ክኸይድ እየ። ኣልፋን ኦሜጋን ኣነ እየ ይብል እቲ ዘሎን ዝነብርን ዝመጽእን ኩሉ ዝኽእል እግዚኣብሔር ኣምላኽ። ኣነ ዮሃንስ ሓውኹምን ኣብቲ ኣብ የሱስ ክርስቶስ ዘሎ ጸበባን መንግስትን ትዕግስትን መማቕልትኹምን ምእንቲ ቃል ኣምላኽ ምእንቲ ምስክር የሱስን ኣብታ ጳጥሞስ እትበሃል ደሴት ነበርኩ። ኣብ መስጎግቲ እዩ ነይሩ፣ ጸበባ እዩ ነይሩ። ስለዚ ከይዱ ኣብ ምንታይ ኣሎ? ኣብ ጳጥሞስ ትበሃል ደሴት ኣሎ። ብሮማ መንግስቲ ተገፊዑ፣ ተሰዲዱ፣ ተደልዩ፣ ተሃዲኑ፣ ሃዲሙ ኣብ ጳጥሞስ እዩ ዘሎ። በይኑ እዩ ዘሎ፣ ተሰዲዱ እዩ ዘሎ፣ ኣብ ቤት ማእሰርቲ እዩ ዘሎ፣ ኣብ ጽምዋ እዩ ዘሎ፣ ኣብ ዳንጀን እዩ ዘሎ። ሰብ ኣብ መንጎኡ የለን። Then what happened? ርሕቕቲ ቦታ እያ። ካብቲ ሰብ ዘለዎ ቦታ ተገሊሉ ሃዲሙ እዩ ከይዱ ዘሎ። ካብቲ ጸበባ ዝተላዕለ እዩ ኣልጊሱ ዘሎ። Then what? ብመዓልቲ ጎይታ ብመንፈስ ኮንኩ፣ ብድሕረይ ከኣ ነዚ እትሪኦ ዘለኻ ኣብ መጽሓፍ ጽሒፍካ ናብተን ኣብ ኤፌሶን፣ ሰሚርናን፣ ጳጥሞስን፣ ቲያትራን፣ ሳርዴስን፣ ፊላደልፊያን ሎዶቅያን ዘለዋ ሸውዓተ ማሕበራት ስደዶ ዝብል ከም ናይ መለኸት ዝበለ ብርቱዕ ድምጺ ሰማዕኩ። ነቲ ዝዛረበኒ ዘሎ ድምጺ ክርኢ ከኣ ግልጽ በልኩ። ግልጽ ምስ በልኩ እውን ሸውዓተ ቀወምቲ ቀንዴል ወርቂ ርኤኹ። ኣብ ማእከል እቶም ሸውዓተ ቀወምቲ ቀንዴል ከኣ ክሳዕ እግሩ እተኸድነ ብቕናት ወርቅን ክሳዕ ኣፍ ልቡ እተዓጥቀ ወዲ ሰብ ዝመስል ርኤኹ። ርእሱን ጸጉሩን ጻዕዳ ከም ጸምሪ፣ ጻዕዳውን ከም ኣሳሒታ እዩ። ኣዒንቱውን ከም ሃልሃልታ ሓዊ እየን። ኣእጋሩ ኣብ ሓገዶ ከም ዝረሰነ ዘንጸባርቕ ኣስራዚ ሊባኖስ ይመስል። ድምፁውን ከም ደሃይ ብዙሕ ማያት እዩ። ኣብ የማናይ ኢዱ ሸውዓተ ከዋኽብቲ ኣለዎ። ካብ ኣፉ እውን ክልተ ዝኣፉ በሊሕ ሰይፊ ይወፅእ። ትርኢቱ እውን ከምታ ብሓይሊ እተብርህ ጸሓይ እዩ። ምስ ርኤኽዎ ድማ ከም ምዉት ኮይነ ኣብ እግሩ ወደቅኩ። ንሱ የማናይ ኢዱ ኣንበረለይ፣ ከምዚ እናበለ፣ ኣነ እቲ ቀዳማይን ዳሕራይን እቲ ህያው እየ እሞ ኣይትፍራህ። ሞይተ እውን ነበርኩ፣ እንሆ ኸኣ ንዘለኣለም ዓለም ህያው እየ፣ መርሖ ሞትን ሲኦልን ከኣ ኣሎኒ። ኣብ ቤት ማእሰርትስ እቲ ኩሉ ዝኽእል እግዚኣብሔር ኣብ ጽምዋ ቦታስ ይግለጽ እሞ የጸናንዕ። ቤት ማእሰርቲ ንሰባት እዩ መቑሕ ዝኸውን እምበር ንኣምላኽ ሂንደር ኣይገብሮን እዩ። ስለዚ ንሕና ብምእሳሮም፣ በቲ ዘለዎም ጭንቀት ይጸበና፣ ሓደ ሓደ ግዜ ንሓስብ፣ ሓደ ሓደ ግዜ እውን ንገብሮ ይጠፍኣና ይኸውን። እዚ ግን ፎር ሹር፣ እዚ ግን ሓቂ እዩ። ከምቲ ሓውና ክዝምሮ ዝጸንሐ፣ እግዚኣብሔር ግን ጸልማት ኣይጽልምቶን እዩ፣ ራሕቂ ድማ ኣይርሕቆን ስለ ዝኾነ፣ ኣብቲ ቦታ እቲ እዩ ንዮሃንስ ንዘመናት ዝኸውን ነገር ኩሉ ዝገለጸሉ። ኣብ ራእይ ዝተጻሕፈ እሞ ዘየጸናንዓና ነገር እንታይ ኣሎ? ስለዚ ሲ ቤት ማእሰርቲ መከራ ካብ ነገራት ቁሩብ ክሕጽረና ይኽእል ይኸውን እዩ። ኣብኡ ግን እግዚኣብሔር ኣሎ። ኣብኡ ግን ምስጢራት ይግለጽ። ኣብኡ ግን ዓቢ ነገር እውን ይኸውን እዩ። ኣነ እኳ ተተኣሰርኩ፣ ወንጌል ግን እንታይ ኣይከውንን እዩ? ኣይእሰርን እዩ ኢሉ። ስለዚስ ንዮሃንስ እቲ ዝኣክል ምስጢር ዝተገልጸሉ ኣበይ እዩ? ኣብ ቤት ማእሰርቲ እዩ። ስለዚስ እዚ ክንጽልዮ ዝጸለናሲ ካበይ እዩ መጺኡ መስለኩም? ካብ ሰማይ ዝወረደ ጸሎት እዩ። ናብ ሰማይ እውን ይኸይድ። ኣብኣቶም ድማ እዚ ነገር እዚ ክሪኤት ይገብር። እዚ ነገር እዚ ይኸውን፣ ተስፍኦም ይሕደስ፣ ሓድሽ ተስፋ ይርእዩ፣ ንምድሮም ዝኸውን ዓቢ ነገር ይቕበሉ። እዚ ክንጽሊ ከለና እዚ ነገር እዚ ይኸውን ነይሩ። እግዚኣብሔር ይመስገን። እግዚኣብሔር ህያው እዩ። እግዚኣብሔር ካብ ትንፋስና ይቀርብ። ኣለኹ ኢሉ ክጀሃር ኣየድልዮን እዩ፣ ወይ ድማ መለኸት ክነፍሕ ኣየድልዮን እዩ። ኣምላኽና ኣሎ፣ ኣብ ሕሹኽታ ይዛረብ፣ ኣብ ኩሉ ቦታ ድማ ይዓዪ። ስለዚ ተስፋና ሙሉእ እዩ፣ ተስፍኦም ሙሉእ እዩ፣ እግዚኣብሔር ኣምላኽና ህያው ስለ ዝኾነ። ስለዚ ንሕና እኳ ገለ ተዘይገበርና፣ ንሕና እኳ ተዘይጸለና፣ እግዚኣብሔር ግን ካብ ኣማን ነብርሃም ዝኾኖ ከተንስእ ዝከኣሎ ኣምላኽ እዩ። ስለዚ ምስ እግዚኣብሔር ተሓበርና፣ ንዓና እዩ። እግዚኣብሔር ይመስገን። ንኣስቴር ከምኡ ዶ ኣይኮነትን ተባሂሉላ? ንስኺ ተዘይገበርክዮስ ኣምላኽሲ ንህዝቡ ከተንስእ እዩ። እግዚኣብሔር ስለ ዝኾነ ኣምላኽ ይመስገን። ሎማዓንቲ ንሪኦ ኣርእስቲ ከምቲ ሓውና ዘንበባ መጀመርያ ከንብብ ከሎ፣ ንእሱራት ከም መትኣስርቶም ኮይንኩም መከራ ይጸግቡ ንዘለዉ ኸኣ ንስኻትኩም እውን ኣብ ስጋ ከም ዘለኹም ኮንኩም ዘክርዎም ዝብል ሓሳብ እዩ። ሰለስተ ነጥቢ ክንርኢ ኢና። ቀዳመይቲ መከራ እንታይ ማለት እዩ? ንምንታይ ክርስትናን መከራን እንታይ ርክብ ኣለዎ ዝብል ሓሳብ ክንርኢ ኢና። ድሕሪኡ ድማ መከራ ምጽጋብ ስለ ክርስቶስ ማለት ብዓይኒ እግዚኣብሔር ወይ ድማ ብመጽሓፍ ቅዱስ ከመይ ይግለጽ ወይ እንታይ ማለት እዩ ዝብል ሓሳብ ክንርኢ ኢና። መበል ካልኣይ ነጥቢ። ሳልሳይ ነጥቢ ድማ ኣብቲ ፕራክቲካል ኣክቲቪቲ ወይ ድማ ኣብቲ ከመይ ጌርና ኣብዚ ነገር እዚ ኣብ ስግኦም ሲ ከምቲ ከም መተኣስርቶም ኮይና ኣብ መከራ ብስጋ ከምኣቶም ምስኣቶም ከም ዘለና ኮይናስ ከመይ ጌርና ክንመላለስ ንኽእል? What can we do? መጽሓፍ ቅዱስ እንታይ ይብለና ዝብል ሓሳብ ድማ መበል ሳልሳይ ነጥቢ ነዚ ነገር እዚ ክንገልጾ ኢና። ቅድሚኡ እስኪ ንኣምላኽን ንመንፈስ ቅዱስን መሊስና እስኪ ወርሺፕ ንግበሮ። ዎ እግዚኣብሔር፣ እዚ ቃል እስኪ ኣብ ልበይ ይሕለፍ፣ ሓሳብካ ኣብ ልበይ ይሕለፍ ኢልና እስኪ በዚ ነገር እስኪ ንጸሊ። እግዚኣብሔር ይመስገን። ኣምላኽ ድማ ንዓይ ክድግፈኒ፣ ነቲ ቃል ብዝግባእ ክዛረቦ ክኽእል፣ ነገር ከይውስኽ፣ ዝግባእ ነገር ክሕልፍ ክኽእል ዓቕሚ ክወሃበኒ ድማ ብዛዕባይን ብዛዕባ ገዛእ ርእስኹም ክንጽሊ ኢና። እግዚኣብሔር ይመስገን። ወኣምላኽ ብጎይታ ብየሱስ ክርስቶስ ስም የመስግነካ ኣለኹ። ንስኻ ልዑል ስለ ዝኾንካ ተመስገን። ደጋፊና ስለ ዝኾንካ ተመስገን። እንሆ ጎይታ፣ በይንኹም ከይሓድገኩም፣ ከም ዘኽታማሲ ኣይሓድገኩምን እየ። እቲ መጸናንዒ ዝኾነ መንፈስ ግን ክልእኸልኩም እየ። እሱ ምስ ዝመጽእ ናብ ኩሉ ሓቂ ክመርሓኩም እዩ፣ ዝነገርኩኹም ድማ ከዘክረኩም እዩ ኢልካ ተዛሪብካ ኣለኻ እሞ ነመስግነካ ኣሎና። መንፈስካ ኣብዚ ጉባኤ እዚ ስለ ዘሎ፣ ኣብ መንጎና ስለ ዘሎ፣ ኣብ ልብና ስለ ዘሎ ነመስግነካ፣ የመስግነካ ኣለኹ ጎይታ። ኖ ድማ እግዚኣብሔር ኣቦ ምስማዕን ምዝራብን ክንክእልሲ ደግፈና። ኣብ መንጎና ቃልካ ንዓኻ ከኽብረካ፣ ልዕል ከብለካ ብኢየሱስ ክርስቶስ ስም ይጽሊ ኣለኹ። መኻሪናን መዓዲናን መምህርናን ንስኻ ኢኻ እሞ ብሽም ኢየሱስ ክርስቶስ ክብሪ ኩሉ ንዓኻ ይኹን። ኣሜን። ብዛዕባ መከራ መቸም ብዙሕ ግዜ ኣይስበኽን እዩ ወይ ድማ ብዙሕ ግዜ ኣይንገርን እዩ። ጎይታ ግን ክዛረብ ከሎ ኢሚዲየትሊ ዝበለና ነገር፣ እታ ቀዳመይቲ ቶፒክ እየ ኣትየ ዘለኹ። መከራ ምስ ክርስትና እንታይ ርክብ ኣለዎ ወይ ድማ ክርስትናን መከራን ከመይ እዩ ዝተሓዝ ዝብል ሓሳብ ሒዝና ክንከይድ ኢና። መጀመርያ መጺኡ ሰዓቡኒ ኢልዎም። ናይ ጎይታ ጎይትነት ኣብዚ እዩ። መስቀሉ ኣልዒሉ ደድሕረይ ዘይመጽእ ወደ መዝሙረይ ክኸውን ኣይክእልን እዩ። ኣቦኡ ኣዲኡ ዘለዎ ኩሉ ክሒዱ ክስዕበኒ ዘይፈቱ እንታይ ወደ መዝሙረይ ኣይከውንን እዩ። ካብ መጀመርያ ኣትሒዙ እዩ ነጊሩና። እንታይ ኢሉ? ኣብዚ ምድሪ እዚ ከለኹም መከራ ኣለኩም ኢሉ ድማ ነጊሩና ማለት እዩ። ተምሃራይ ካብ መምህሩ ኣይበልጽን ኢሉ። ስለዚ ንዓይ ብኤልዘቡል ኣለዎ ተኢሎምኒ፣ ንዓኻትኩም እውን እዚ ኤክስፔክት፣ ንዓይ ሰጒጎምኒ ተኾይኖም ድማ ንዓኻትኩም እውን እዚ ተጸበዩልና። ስለዚ ክርስትና ክጅመር፣ ንሕና ጎይታ ክንቅበል ከለና ከምኡ እዩ ነይሩ። መጀመርያ ምስቲ ትምህርቲ ምድሓን እንታይ ኢና ንመሃር? መከራ ኣለኩም ተባሂልና ኢና ተማሂርና። ስለዚ ክትጽረፉ ኢኹም፣ ክትስጎጉ ኢኹም፣ ምእንቲ ጽድቂ መከራ ክትጸግቡ ኢኹም ተባሂሉ እዩ ተነጊርና። ስለዚ ክንጽረፍ ከለና ከም ክብሪ ድማ ንቆጽሮ ነይርና። ኣብ ጎንደር እየ ጎይታ ተቐቢለ። ብእምኒ እዮም ካብ ቤተክርስትያን ኣምሊኽና ክንወጽእ ከለና ብእምኒ እዮም ጁር ዝብሉና ነይሮም። ብእምኒ እዮም ዘሳጉጉና ነይሮም። ጸልፊ ኖርማል ነገር እዩ ነይሩ። ሕጅስ እዚ ድማስ ከም ክብረትኩም ቁጸርዎ ኢሉ ጎይታ። ስለዚ ምስ ክርስትናስ ዝተተሓሓዘ እዩ ማለት እዩ። ኣብ ካልእ ቦታ ድማ ክዛረብ ከሎ ኣብ ቀዳማይ ጢሞቴዎስ ምዕራፍ 3 ቁጽሪ 12 ክዛረብ ከሎ፣ እዚኣ ንኹሉ እያ ኣብኣ ኸላ እስር ክተብለልና ትኽእል። እንታይ ኢሉ? እቶም ብክርስቶስ የሱስ ብፍርሃት ኣምላኽ ክነብሩ ዝደልዩ ኩሎም ክስጎጉ እዮም። ዝነብሩ ዝደልዩ ኩሎም እንታይ ክኾኑ እዮም? ክስጎጉ እዮም። ስለዚ ኣብ ለንደን ወይ ኣብ ዩኬ መስጎግቲ ወይ ስደት የለን ኢለ ኣይኣምንን እየ። ብትኽክለኛ ንወንጌል ደው ኢልና ክንዛረብ ክንጅምር ከለና፣ ናይ ብሓቂ ክንመላለስ ክንጅምር ከለና፣ ሓቂ ክንዛረብ ክንጅምር ከለና ስደት ኣሎ። ስለዚ እቶም ብክርስቶስ የሱስ ወይ ድማ እቶም ብክርስቶስ የሱስ ብፍርሃት ኣምላኽ ክነብሩ ዝደልዩ ኩሎም እንታይ ክኾኑ እዮም? ክስጎጉ እዮም። ኣብቲ እንግሊሽ ሞር ኢምፋሳይዝ ዝገብሮ ኣብ indeed ኢሉ፣ "Indeed, all who wants to live a godly life in Christ Jesus will be persecuted." That means indeed፣ ብሓቂ ዝብል ቃል ኣሎ፣ መስመር ኣሎ። ብሓቂ እቶም ብክርስቶስ የሱስ ንኣምላኽ እናመሰሉ ክነብሩ ዝደልዩ ክስጎጉ እዮም። ስለዚ ብሓቂ ብጸሎት ንእግዚኣብሔር እንዳመሰልካ እናመስከርካ ክትከይድ ከለኻ ኣብዚ እውን መስጎግቲ ኣሎ ማለት እዩ። ኣብዚ እውን ስደት ኣሎ። ኣብዚ እውን ማእሰርቲ ክህሉ ይኽእል እዩ። ስለዚ ብሓቂ ምንባር ክንጅምር ከለናስ እዚ ነገር እዚ ጎይታ ባዕሉ ክዛረብ ከሎ ኣብዚ ምድሪ እዚ ከለኹም መከራ ኣለኩም ኢሉ። ስለዚ ንመከራ ኣይንፍርሃዮ፣ ምክንያቱም ኣነ ግና ኩሉ ሻዕ ምሳኹም እየ፣ ኣነ ድማ ስዒረዮ እየ ኢሉ። ካብዛ ዓለም ስለ ዘይኮንኩም እንታይ ኣለኩም? መከራ ኣለኩም። ኣነ ግን ስዒረዮ። ስለዚ ንመከራ ኣይነሽክዓያ። ናብ መከራ እውን ህሩግ ኢልና ኣይንእቶ። እንታይ ደኣ ንግበር? ንኣምላኽ እናመሰልና፣ ንእግዚኣብሔር እናምለኽና፣ ሓቂ እናተዛረብና ንመላለስ። እግዚኣብሔር ኣምላኽና ድማስ ጸጉሪ ርእስኹም እንኳን ቁጹራት እየን። ካብ ጸጉርኹምሲ ሓንቲ እኳ ኣይትወድቕን እያ። ነቲ ንስጋ ጥራይ ክቀትል ዝኽእል ኣይትፍርህዎ። ንመን ደኣ? ነቲ ንስጋ ምስ ቀተለ ናብ ገሃነብ እኳ ከውርድ ዝኽእል ኣምላኽ ደኣ ፍርህዎ። ስለዚ ሲ እቲ ስደት ሲ ኣሎ። ንኣምላኽ እናመሰልና ክንነብር ኮልና ንጎይታና ተሰዲዶሞ ሰጎዮም። ንዓኻትኩም ድማ ከሳድዱኹም እዮም። ንዓኻትኩም ድማ ክጸርፉኹም እዮም። ግን እንታይ ዝብል ተስፋ ኣለና? እቶም ምእንቲ ጽድቂ ዝስጎጉን ዝጽረፉን እንታይ እዮም? ብፁዓን እዮም። መንግስተ ሰማይ ናቶም እያ እሞ ብፁዓን እዮም። እግዚኣብሔር ይመስገን። ኣብዚ እንታይ ኢሉ? ኣሕዋትኩም፣ ኣሓትኩም፣ ኣቦኹም፣ ንብረትኩም፣ መሬትኩም ገዲፍኩም እንድሕር ስዒብኩምን እንታይ? ኣብዚ ምድሪ እዚ እንታይ? 100 ከዓበት እንደገና ምስ ምንታይ? ምስ ስደት። ኣብታ ትመጽእ ምድሪ ድማ ናይ ዘለኣለም ህይወት ኣለኩም። ስለዚ ንመከራ ኣይንፍርሃዮ። ንመን ጥራይ? ንሓጢኣት ንፍርሃዮ። ምስ እግዚኣብሔር ኮና ድማ ታክል ንግበሮ። ስጋዕ ሞት ንሓጢኣት ግን እንታይ? ንበኣሰሮ። እግዚኣብሔር ይመስገን። ስለዚ መከራ ምስ ክርስትና ተተሓሒዙ ዝኸይድ ነገር እዩ። እዚ ቃል ኣምላኽ ምህረና፣ ወንጌላት እዚ ምህረና፣ መልእኽታት እዚ ይምህረና። ብሉይ ኪዳን ተተመሊስና እውን ነቢያት ብኸምኡ እዮም ሓሊፎም። ስለዚ መከራስ ርሑቕ ኣይኮነን ማለት እዩ። ኣብ ሓደ ቦታ ፊልጲ ምዕራፍ 1 ቁጽሪ 29 ክዛረብ ከሎ ድማ፣ ሳላ ብክርስቶስ ምእማንኩም መከራ ድማ ክትጸግቡ እምበር ብኡ ክትኣምኑ ጥራይ ኣይኮነን ጸጋ ተዋሂብኩም። ጸጋ ዝተዋሃበኩም ሲ ብክርስቶስ የሱስ ክትኣምኑ ጥራይ ከይኮነስ ብኡ እውን መከራ ክትጸግቡ እዩ ተዋሂብኩም። ስለዚ መከራ ተበጺሑኩም ሲ ብዙሕ ኣይትገረሙ። ከምኡ ኢሉ ጴጥሮስ ክዛረብ ከሎ፣ መከራ፣ ብዙሕ መከራ ተበጽሓኩም ኣይትገረሙ ኢሉ። ሓንቲ ነገር ኢና፣ ሓንትስ ንብረትኩም ንወንጌል ዝበቅዕ ጥራይ ይኹን። እዚ ጎዲልና ከይንረከብ ድማ እምበር ንፍራሕ እምበር፣ መከራስ መከራ ክትጸግቡ ድማ ተባሂሉ። እቲ ጸጋ ተዋህበኩምሲ መከራ እውን ክትጸግቡ ብኡ እምበር ብክርስቶስ የሱስ ጥራይ ኣሚንኩም ክትድሕኑ ጥራይ ኣይኮነን ተዋሂብኩም ተባሂሉ ተጻሒፉ ኣሎ። ስለዚ that is the case። ስለዚ መከራስ ምስ ክርስትናስ እተተሓሓዘ እዩ ማለት እዩ። እዚ ኣብ እንግሊሽ እንታይ ይብሎ? እዛ ፊልጲ ዘንበብኩልኩም፣ RNSV ቨርዥን እየ ሒዘ ዘንብብ፣ እሱ እየ ዘለና ኣብዚ፣ New Revised Standard Version ማለት እዩ። "For he has graciously grant you the privilege." ፕሪቪሌጅ ሓለፋ ማለት እዩ። ብሓለፋሲ ግራንት ገይሩኩም ኣሎ። እንታይ ክትገብሩ? "Not only to believe in Christ, but of suffering for him as well." ሃዋርያት ተገሪፎም ምስ ወፁ፣ ነቲ ልሙስ ዝነበረ ምስ ሐወይዎ ተገሪፎም ምስ ወፁ፣ ንክርስቶስ ድማ ክግረፉ፣ ምእንቲ ክርስቶስ ክግረፉ ምብቅዖም ሲ እንታይ በዚ ተሓጒሶም ብቅዓት እዩ። ስለዚ ክስጎግሲ ብቅዓት የድሊ ማለት እዩ። ምስ ኣምላኽ ምንባር የድልየካ እዩ ማለት እዩ። ስለዚ እቶም ብክርስቶስ የሱስ ንኣምላኽ እናመሰሉ ክነብሩ ዝደልዩ ኩሎም እንታይ ክኾኑ እዮም? ክስጎጉ እዮም። ስለዚ እዚ ኣባኻ ይፍጸም ማለት እዩ። ስለዚ ናብ ኣምላኽ ሞር ክንጠብቅ ከለና፣ ድምፂ ኣምላኽ፣ ሓሳብ እግዚኣብሔር ብቃል ኣምላኽን ብመንፈስ ቅዱስን እናተረዳእና ንዕኡ ክንነብር ከለና መስጎግቲ ኣሎ ማለት እዩ። ስለዚ this is for granted ማለት እዩ። ኦኬ ዳይ ድሕሪኡ፣ ኦኬ፣ እሞ ንወንጌል መከራ ምጽጋብ ማለት እንታይ ማለት እዩ? መጽሓፍ ቅዱስ እንታይ ኢሉ ዲፋይን ይገብር? ብዓይኒ እግዚኣብሔር እንታይ ይመስል? ሓደ ሰብ ብወንጌል ክጸግብ ከሎሲ ኣምላኽሲ እንታይ ይርኢ ኣብኡ? ካልኣይ ነጥቢ እየ ዝኣቱ ዘለኹ። ሓንቲ ቃል ባዕላስ እሳ ጥራይ ኣኻሊት እያ ንኹሉ ሓሳበይ ክትገልጽ። ግብሪ ሃዋርያት ምዕራፍ 9 ካብ 4 ስጋዕ 5 ኩላህና ንፈልጦ ታሪኽ እዩ። እንታይ ኢሉ? "ሳኦል፣ ሳኦል፣ ንምንታይ ትሰጎኒ ኣለኻ?" ኢልዎ ጎይታ። ሽዑ ዶ ጎይታ ኣብኡ ነይሩ እዩ? "ሳኦል፣ ሳኦል፣ ንምንታይ፣ እንታይ ትሰጎኒ ኣለኻ?" "እስኻ መን ኢኻ ጎይታ?" ኢሉ ሓቲቱ። "ኣነ እቲ ትሰጎ ዘለኻ የሱስ ክርስቶስ እየ" ኢሉ። ስለዚ ቤተ ክርስቲያን ክስጎግ ኮላ መን እዩ ዝስጎግ ዘሎ ማለት እዩ? ክርስቶስ የሱስ እዩ ዝስጎግ ዘሎ። That is፣ ምሕና እሱ ርእሲ እዩ፣ ንሕና ኣካሉ ኢና። ስለዚ እታ ቤተ ክርስቲያን ክትግፋዕ ኮላስ የሱስ ክርስቶስ እዩ ዝግፋዕ ዘሎ። ጎይታ ባዕሉ ተዛሪቡ ማለት እዩ። Excuse me። ስለዚ ንምንታይ ትሰጎና ኣለኻ ኢልዎ። ሕጂ ጎይታስ ኣበይ ኣሎ? ከምቲ ኣብቲ መዝሙር ዝነበረ ኣብ ኩሉ ቦታ ከም ንሪኦም ሲ ምስኦም ይጸቦ፣ ምስኦም ድማ ኣሎ። መስጎግቱ፣ መስጎግቱ፣ መስጎግቶም መስጎግቱ እዩ፣ መከረኦም መከሩ እዩ። እዚ ብዓይኒ ጎይታ ዛረብ ኣለኹ። ሕጂ ኣብዚ ድማ ፍቕሩ ንርኢ። ጳውሎስ ይሰጉግ፣ ጎይታ የድሕን። ኩሉ ዝኽእል ክንሱስ ጳውሎስ፣ ጳውሎስ፣ ሳኦል፣ ሳኦል፣ I mean, sorry፣ ሳኦል፣ ሳኦል፣ ንምንታይ ትሰጎኒ ኣለኻ? ምሕረት እግዚኣብሔር ኣብዚ ንርኢ፣ ፍቕሪ እግዚኣብሔር ኣብዚ ንርኢ፣ ለውሃቱ ንርኢ። ሓደ ሓደ ግዜ ሰንከልከል ንብል እሞ፣ ኣቱም ኣሕዋተይ፣ ጸልማትና እኮ ዘብርህ እሱ እዩ። ንኣበሳና እኮ ዝሓድግ ንሱ እዩ። ንሕማምና ዝፍውስ ንሱ እዩ። ዘጥዕየና እኮ ንሱ እዩ። እግዚኣብሔር ይመስገን። ኣብ ውድቀትና እንኳን ተወደቅኩ እንታይ ክገብር እየ? ክትንስእ እየ። ኣብ ጸልማት እኳ ተተቀመጥኩ እግዚኣብሔር እንታይ እዩ? ብርሃነይ። ስለዚ ጸላእየይ ብኣይ ባህ ይበልካ። ስለዚ ኣምላኽ ይመስገን። እንታይ ኢሉ? ሳኦል፣ ሳኦል፣ ንምንታይ ትሰጎና ኣለኻ? እስኻ መን ኢኻ? ኣነ እስኻ ትሰጎ ዘለኻ ክርስቶስ ኢየሱስ እየ ኢልዎ። ስለዚ ኣብ መከሩ እዮም ሕቡራቱ ዝኾኑ ዘለዉ። ኣብ ጴጥሮስ ክንሪኦ ከለና ነዚ ግልጺ ገይሩ ኣቐሚጥዎ ኣሎ። ቀዳማይ ጴጥሮስ ምዕራፍ 4 ቁጽሪ 13፣ "ብምግላጽ ግርምኡ ድማ ክትሕጎሱ ኢኹም እሞ፣ ኣብቲ ስቃይ ክርስቶስ ሕቡራቱ እንተ ደኣ ኮንኩምሲ ተሓጎሱ" ኢሉ። ስለዚ ኣብ ክርስቶስ፣ ኣብ ስቃይ ክርስቶስ የሱስ እዮም ሕቡራቱ ዝኾኑ ዘለዎም። ስለዚ እግዚኣብሔር ብኦምሲ ኣሕዋተይ ክብሎም ኣይሓፍርን እዩ። እንደገና ድማ እግዚኣብሔር ብኦም እቲ ጸጋ ካብኡ ክንሱስ ብኦም ድማ ይሕጎስ። እምበር ዝተገድፉ ዝተሓድጉ ኣይኮነን። ምእንቲ ክርስቶስ የሱስ መከራ ክትጸግብ ከለኻ በዚ ተሓጎስ። እግዚኣብሔር ምሳኻ ኣሎ፣ እግዚኣብሔር ኣብ ጎንኻ ኣሎ። At any time for that matter ብክርስቶስ የሱስ ተለና ኣምላኽ ምሳና ኣሎ። እግዚኣብሔር ይመስገን። ስለዚ ምስ ክርስቶስ የሱስ ኣብቲ ጸበባ ክርስቶስ የሱስ እዮም ጸበባ፣ ኣብቲ ስቃይ ክርስቶስ የሱስ እዮም ዝሓብሩ ዘለዉ። It's a big deal. Heaven ይፈልጦ እዩ። ናይ ኣሕዋትና ማእሰርቲ ሲ ኣምላኽ እቲ ልዑል እግዚኣብሔር ሲ ይፈልጦ እዩ። ኣብኡ ኣሎ እግዚኣብሔር። እግዚኣብሔር ከይፈለጠስ ድቃስ ወሲድዎስ ዘንጊዑ ዝኸውን ዘሎ ነገር ኣይኮነን። እግዚኣብሔር ይፈልጦ እዩ። እግዚኣብሔር ይርእዮ እዩ። ኢዱ ድማ ኣላቶ። ገሊኦም ብሰይፍ፣ ብእምነት እንታይ ገይሩ? ብእምነት ሞቱ እብለካ። ብእምነት ምሟት እውን ኣሎ። እግዚኣብሔር ይመስገን። ብእምነት ንሓዊ ምጥፋእ እውን ኣሎ። ስለዚ እቲ መከረኦም 10 ዓመት፣ 12 ዓመት፣ do you think it is easy? But እግዚኣብሔር ኣብ ጎኖም እዩ። እተን መዓልታት ቁጹራት እየን፣ ኣብ ቅድሚ እግዚኣብሔር ክቡራት እየን። ምክንያቱም ስቃይ ክርስቶስ ኣብ ነፍሶም ኣብ ስግኦም እዮም ዝጾሩ ዘለዉ። ስለዚ እቲ ዝኸውን ዘሎስ ክቡር ነገር እዩ። መከራ ንርኢ ኣሎና፣ ብዓይኒ እግዚኣብሔር ግን well respected እዩ። ኣምላኽ መዓስ ጠጠው ከም ዝበለ፣ ጎይታ መዓስ ጠጠው ከም ዝበለ ትፈልጡ? እስጢፋኖስ ብእምኒ ተወጊሩ ክመውት ከሎስ ጎይታ ደው ኢሉ፣ ኣብ የማን ኣቦስ ደው ኢሉ እንታይ ገበርክዎ? ረኣኽዎ ኢሉ። ስለዚ ክቡር እዩ ማለት እዩ። እቲ ዝኸውን ዘሎ ባዕሉስ ክብረት እዩ። ስለዚ ንስጋ ክርስቶስ እዮም መከራ፣ ንስቃይ ክርስቶስ እዮም ዝሓብሩ ዘለዉ። ቆሎሴ እንታይ ኢሉ ባዕሉ ሃዋርያ ጳውሎስ ክዛረብ ከሎ፣ ምእንቲ እታ ስግኡ ድማ ቤተ ክርስቲያን ብስጋይ መከራ ክርስቶስ እምልእ ኣለኹ። እንዲያውምስ ንቆሎሴ ክዛረቦም፣ ቆሎሴ ምዕራፍ 1 ቁጽሪ 24 እየ ዘንብብ ዘለኹ። ንቆሎሴ ክዛረቦም ከሎ ርእይዎም ኣይፈልጥን እዩ። ንዖም ኣየገልገሎምን፣ ደብዳቤ ይጽሒፉሎም ሃዋርያ ጳውሎስ። እንታይ ኢሎም? ምእንታኹም ኢሎም። ነዞም ተኣስሩ ደይትፈልጥዎም ሰባት ክትህልዉ ትኽእሉ ኢኹም። ኣብቲ ናይ እግዚኣብሔር ኢኮኖሚ ግና ምእንታኹም እዮም ተኣሲሮም ዘለዉ። እግዚኣብሔር ይመስገን። ኣብ ኤርትራ ዘለዉ ድዮም ወይስ ኣብ ቻይና ወይም ኣብ ተን ካልኦት ዓድታት ብምልኦም? ምእንቲ እታ ማሕበር መከራ ክጸግቡ ከለውስ ምእንታና እዮም መከራ ዝጸግቡ ዘለዉ። ኣብ በዓል ኢራቅ ዘለዉ ኣሕዋትና ዝሽገሩ ዘለዉ፣ ኣብ በዓል ሊብያ ዘለዉ ኣሕዋትና፣ ኣብ በዓል ግብፂ ዘለዉ ናይ ቤተክርስትያን ናይታ ቦዲ ኣካል ክሽገሩ ከለዉ፣ ኣብ ፀበባ ክኣትዉ ከለዉ ምእንታና እዮም። ምእንታኹም ተኣሲረ ኣለኹ ኢልዎ። ምእንታኹም መከራ ፀግባ። ርእይዎም ግን ኣይፈልጥን እዩ ንቆሎሴ። ምእንታኹም ክብሎም ከሎ ደኣ እንታይ ማለት እዩ? ምክንያቱም ሓደ ምእንቲ መንግስቲ ኣምላኽ ክእሰር ከሎስ ምእንቲ እታ ማሕበር እዩ ዝእሰር ዘሎ። ስለዚ ምእንታና መከራ ክርስቶስ የሱስ ይጸግቡ ኣለዉ። ደይትፈልጥዎም፣ ርኢኹምዎም ደይትፈልጡ እንድሕር ኣለኹም ዋላ ምእንታኹም ዋላ እዮም መከራ ዝጸግቡ ዘሎ። ስለዚ እታ ብዛዕባ እታ ትሳቀ ዘላ ማሕበር ክንቃትት ክንጽልስ ግቡእና እዩ ማለት እዩ። ናህና ግደ እዩ። ምክንያቱስ ንሕና ባዕልናስ ብኣካል ምስኦም ሓደ ስለ ዝኾንና፣ ሓደ ኣካል እውን ስለ ዝኾንና እግዚኣብሔር ዝተመስገነ ይኹን። ስለዚ መከራ ክርስቶስ እዮም ኣብ ስግኦም ጸይሮም ዘለዉ። እግዚኣብሔር ዝተመስገነ ይኹን። ስለዚ ብኣምላኽ ክረአ ከሎሲ just they are suffering for his own gospel and he knows them that he associate with them. They are suffering his suffering. መከራ ክርስቶስ እምልእ ኣለኹ። ወንጌል ናብ ኩሉ ምእንቲ ክበጽሕ፣ እቲ የሱስ ክርስቶስ ዝገበሮ ግብሪ ንኹሉ ሰብ ምእንቲ ክበጽሕ። ዳስ እኮ ምስ ደሓና እኮ እሱ ጥራይ ተትኸውን ምኸድና ምተገባኣና ነይሩ፣ ክንጠቕ ምተገባኣና ነይሩ። ኣብዚ ግን ንክርስቶስ የሱስ ክገብር ስለ ዘሎ፣ ክኸብር ስለ ዘለዎ፣ ናብ ኩሉ ድማ ወንጌል ክነብጽሕ ስለ ዘለና፣ ንዕኡ ኢልና መከራ ክንጸግብ ከለናስ ምእንቲ ነቲ መከርኡ ክንምልእ ኢልና ኢና። ከምዚ መከራ ክርስቶስ እምልእ ኣለኹ ከም ዝበለስ ምእንቲ ክንምልእ ኢልና ኢና መከራ ንጸግብ። ስለዚ እሳቶምሲ መከራ ክርስቶስ ክምልኡ ኢሎም እዮም መከራ ዝጸግቡ ዘለዉ። ስቃይ ክርስቶስ ክምልኡ ኢሎም እዮም እቲ ዝሳቀዩን ሳፈር ዝገብሩ ዘለዉ። እንታይ ማለት እዩ? ስቃይ ክርስቶስ ዶ ነቲ ናይ ምድሓንና ስቃይ ኣይወድኦን እዩ? የስ፣ ወዲእዎ እምበረ። እሱ ምእንቲ ናብ ኩሉ ሰብ ክበጽሕ ምእንቲ ግን መከራ ጸግቡ ኣለዉ እሳቶም። Do you think ኣብኣቶምሲ እዚ ነገር እዚ ጉሉሕ ኮይኑ ይስምዓኒ? ንምንታይ? ብወንጌል ከም ተኣሰርኩስ ኣብ ኩሉ ሰብ ተፈልጠ ኢሉ። ስለዚ ሪስፔክት ከም ዝገበሩ ሃዋርያ ጳውሎስ ይዛረብ። ስለዚ ብወንጌል ምስታሮም ክፍለጥ ከሎ ለይትን መዓልትን ጸሎቶም፣ ናህና ጸሎት ብዛዕባኦም እዩ፣ ናቶም ጸሎት ድማ ብዛዕባ እታ ኣብ ደገ ዘላ ማሕበር እያ። ስለዚ ዋላ እኳ ተተኣስሩ፣ ዋላ እኳ ቦታ ተተሓጽሩ፣ ኣይተሓጽሩን ኣለዉ። ብብርኮምሲ ይበጽሑና ኣለዉ። ስለዚስ ንዓና እዮም ተኣሲሮም ዘለዉ፣ ነታ ማሕበር እዮም ተኣሲሮም ዘለዉ። ስለዚ that's great thing። እዚ ኣሰራርሓ እግዚኣብሄር እዩ። ኣምላኽ ይመስገን። እዚ ኣተገባብራ እግዚኣብሄር እዩ። ስለዚ ኪሳራ ኣይኮነን፣ መኽሰብ እዩ ንወንጌል ምእሳር፣ ክብሪ እዩ ንወንጌል ምእሳር። እግዚኣብሄር ይመስገን። ስለዚ ሃዋርያ ጳውሎስ ኣብ ሓደ ቦታ ኣይረኣኹን፣ ኣንቢበዮ ኣለኹ። ብዛዕባይ እሱር ጸልዩ ይብል። እቲ ዝግብኣኒ፣ ነቲ ቃል በቲ ዝግባእ ክዛረቦ ክኽእል ምእንቲ ጸልዩ ክብል እምበር፣ ክፍታሕ ጸልዩለይ ክብል ኣብ ዋላ ሓደ ኣይትረኽብዎን ኢኹም። ተኣሲርካ እውን ወንጌል እሰፍሕ እዩ። እግዚኣብሄር፣ ኣብኣ ከለኹ ሳብታይትል ከእቱ እሞ፣ እንታይ ይብሉ ኣለዉ ኢልኩም ትሓስቡ? እቲ ኣክሽኖም፣ እቲ ተግባሮም ሓደ ነገር እኮ ይዛረብ። ካብ ህይወት ንስኻ ትበልጽ። ካብ ኣደይን ኣቦይን ንስኻ ትበልጽ። ካብ ደቀይ ንስኻ። ኢማጅን፣ እቶም ዝወለድና ንፈልጦ ኢና። ካብ ደቀይ ንስኻ ትፈልጥ፣ ስምካ ካብ ዝኽሕድሲ ንደቀይ ገዲፈ ኣብ ቤት ማእሰርቲ ይሕሸኒ። ዎ እግዚኣብሄር፣ ንስኻ እሙን ስለ ዝኾንካ፣ ሓዳሽ ከተማ ትጽበየኒ ስለ ዘላ፣ ጽብቕቲ ከተማ ትጽበየኒ ስለ ዘላ፣ ንስኻ እሙን ስለ ዝኾንካስ ምእንትኻ ክእሰር እየ። ሓደ ምስክርነት ክነግረኩም። ኣብ ካታካምፖ ክእሰሩ ከለዉ፣ ኒሮ ክእትዎም ከሎ ንገሊኦም ሽምዓ እዩ ገይርዎም። ሽምዓ፣ ሊትራሊ ሲ ኣሕዋትናስ ሽምዓ ኮይኖም ናይቲ ናቱ ደገ፣ ናይቲ ናይ ኣጸዱ መብርሂ ምእንቲ ክኾኑ ሲ ኣብ ዕንጨይቲ ሰቒሉስ ኣንዲድዎም። ሊትራሊ ኣንዲድዎም። ዩ ኖው እንታይ ይኸውን ከም ዝነበረ? እናዘመሩ ይቃጸሉ ስለ ዝነበሩስ መዝሙሮም ከይሰምዕ ኣእዛኑ ይዓጹ ነይሮም። ናብቲ ናይ ኣናብስ ቦታ ከእትውዎም ከለዉ፣ ነቲ ንምርኢት ከእትውዎም ከለዉ፣ ተንበርኪኾም ከምዚ ተሓቋቒፎም ክጽልዩን ከመስግኑን ክዝምሩን ከለዉ፣ እቶም ዝኣሰርዎምሲ ኣእዛኖም ይደፍኑ ነይሮም። ምስጋና ኣብ ልቦም ነይሩ፣ ምስጋና ኣብ ጉሮሮኦም ነይሩ። መንፈሳዊ ነገር ሚስጢር እዩ፣ ዓቢ ነገር እዩ። ኣምላኽሲ እንታይ ኢሉ? ተቀተልኹምሲ ኣይትገረሙ ኢሉ። ምክንያቱምሲ ኣነ ከይፈቐድኩሲ ሓንቲ ጸጉርኹም እንኳን ኣይትወድቕን እያ። ስለዚ ኣብ ሞት እውን ክብሪ ኣሎ። ንጴጥሮስ እንታይ ድልዎ? ምስ ኣረካ ግና ኢሎ፣ ክኣስሩኻ እዮም፣ ኣብ መቐነት ገይሮም ክወስዱኻ እዮም። ብኸመይ ኣገባብ ከኽብሮ ከም ዘሎ፣ ብሞት እውን ንኣምላኽ ነኽብሮ ኢና። እግዚኣብሔር ይመስገን። ስለዚ ኣናብስ ክበልዕዎም ከለዉ፣ እቲኦም ፈሪሖም ከምዚ ተሽቆርቂሮም ክሪኦም ከለዉ፣ እቲኦም ተንበርኪኾም ንኣምላኽ የመስግኑ ነይሮም። ዜማኦም ድማ ብርቱዕ ነበረ። እቲ ኒሮ እዩ ነይሩ ኣብቲ ግዜ እቲ ናይ ሮም ግዝኣት፣ እዚ ኢምፔርየር ዝነበረ እሱ ስለ ዝነበረ፣ እዝኑ ይሓትም ነበረ። ተጨኒቑ ድማ ነብሱ ቀቲሉ መወዳእታ ሞተ። ንመንግስቲ ኣምላኽ ክትጻረራ ኣይትኽእልን ኢኻ። ብዙሓት ድማ ነዚ እናረኣዩ ናብ ኣምላኽ ይመጹ ነበሩ። ስለዚ ሲ ኣብ ሞት እውን ዜማ ኣለዎም። ራእይ ክንሪኦ ከለና ሲ፣ በቃ እቶም ክሕረዱ፣ እቶም ክስውኡ ስለ ዘለዎም ሰባት ስጋዕ ዝውድኡ ሲ፣ ደሓን ቁሩብ ግዜ ጽናሕ ኢልዎ። ሞት ቅዱሳን ክብሪ እዩ ኣብ ቅድሚ እግዚኣብሔር። ምክንያቱም ናብ ዝሓለፈ፣ ናብ ዝዓበየ ነገር ኢና ንሳገር ስለ ዘለና። ስለዚ ብሞቶም እንታይ ይብሉ ኣለዉ ማለት እዩ? ኦ፣ የስ ሎርድ፣ ዝዓበየ ነገር ኣለና። 10 ዓመት ኣብ ቤት ማእሰርቲ ዋላ ሓንቲ ገበን ከይብሎም ክእሰሩ ከለዉ፣ ልዕሊኡ ክእሰሩ ከለዉ፣ እንታይ እዩ እቲ መልእኽቶም? የስ፣ እግዚኣብሔር ንስኻ ካብ ህይወት ትበልጽ ኢኻ። ንዓኻ ንፈቱ፣ ደቅና ናትካ እዮም፣ ንብረትና ናትካ እዩ፣ ትምህርትና ናትካ እዩ፣ ኩሉ ዘለና ናትካ እዩ። ጀስት ንዓኻ ግን ርእስና ንህብ ኣሎና። ስለዚ ሲ ማእሰርቶም እውን ወንጌል እዩ። እግዚኣብሔር ዝተመስገነ ይኹን። እዚ ከም ዕጣቕ ንተዓጠቆ። ቀዳማይ እግዚኣብሔር ኣብ ህይወትና እሱ ይኹን። ሕልምናን ራእይናን ንዕኡ ምኽባር ይኹን። መንግስቱን ጽድቁን ድለዩ፣ ካልእ ኩሉ ድማ ክውሰኸሉ። ነቲ ተወሳኺ ክነሳጉግ ወይ ነቲ ተወሳኺ ክንስዕብ፣ እቲ ቀንዲ ነገር ሚስ ከይንገብሮ፣ ኣሕዋተየ፣ ወግሐ ጸብሐ ኣእዳውና ናብ እግዚኣብሔር ነልዕል። ስለዚ ሲ መከራ ክጸግቡ ከለዉ ሲ ኣብ ስቃይ ክርስቶስ እዮም ዝጽንበሩ ዘለዉ። ንጎይታ እዩ ዝስጎግ ዘሎ፣ እሳቶም ኣይኮኑን። ጎይታ ምስኦም ኣለዉ። ስለዚ ሲ እግዚኣብሔር ኣብ ህይወቶምን ኣብ ማእሰርቶምን ህያው እዩ። እግዚኣብሔር ይመስገን። ብዙሕ ክንዛረብ ምኽኣልና ብዛዕባ እዚ ነገር እዚ። ብዙሕ እውን ኣብ ልብኹም ከም ዘሎ ይኣምን። ኦኬ፣ እሞ ንሕናስ ኣይተኣሰርናን። ንሕና ኣብ ለንደን ኣለና፣ ወይ ድማ ኣብ ዩኬ ኣለና። እሶም ኣብ ፈቐዶ ቁሸትን በዓትታትን ኣለዉ፣ ኣብ ፈቐዶ ሃሩርን ኣብ ዝተፈላለየ ኩነታት ኣለዉ። ከመይ ጌርና ኢና እሞ ከምኣቶም ክስምዓና ዝኽእል? እንታይ ማለት እዩ እዚ ቃል እዚ? ብዛዕባኡ ኢና ሕጂ ዲስከስ ክንገብር ቀስ ኢለ ነዚ ነገር እዚ። ንእሱራት ከም መተኣስርቶም ኮንኩም፣ ነቶም ብስጋ መከራ ይጸግቡ ንዘለዉ ኸኣ ንስኻትኩም እውን ኣብ ስጋ ከም ዘለኹም ኮንኩም ዘክርዎም ማለት እንታይ ማለት እዩ? ከመይ ገይረ እየ ኣነ ኣብ ለንደን ኣብ ዩኬ ኮይነስ ከመይ ገይረ እየ ከምኣቶም ክስምዓኒ ዝኽእል? እንታይ ክገብር ይኽእል? ከመይ ገይረ ኸ ክገብሮ ይኽእል? ከመይ ገይረ ኸ ከምኡ ክስምዓኒ ይኽእል? ነዚ ክገልጾ ሰለስተ ነጥብታት ክገልጽ እየ። እታ ቀዳመይቲ ነጥብታት ግን ክንገብራ ጸኒሕና። ክነምልኽ ከለናሲ ምእንትኦም ነመስግንዎ እግዚኣብሔር ምሳና ስለ ንዕኦም እናዘከርና፣ ኢማጂን እናገበርና፣ I was there። ኣብዚ ከምልኽ ከለኹ ብዛዕባኦም ንጸሊ እንዳበለ ሊድ ክገብረና ከሎ ኢማጂን ንገብሮ ኣብዚ ኣብኡ ነይረ። Then is ቃል ኣምላኽ መጺኡ። ኣብ ቤት ማእሰርቲ እውን ራእይ ኣሎ። ኣብ ቤት ማእሰርቲ እውን ንዘመናት ዝኸውን ሓሳብ ይግለጽ እዩ ዝብል ሓሳብ ሽዑ እዩ መጺእኒ። ኣብቲ ቦታ ትኸውን፣ ኣብቲ ቦታ ብኢማጂኔሽን ኣብኡ ክትኣቱ ትኽእል። እዚ ብሓሳብካ ኣብኡ ትኸይድ ትኽእል ኢኻ። ሃለዋቶም ትሓትት፣ ብዛዕባ ሃለዋቶም ግዲ ይብለካ፣ ብሓሳብካ ምስኦም ትኸውን። እዚ ክትገብር ከለኻ ናብቲ ካልኣይ ፖይንት እዩ ከሰጋግረና። ብዛዕባ ሃለዋቶም ሃለው ትብል፣ ከመይ ኣለዉ ትብል፣ ብዛዕባኦም ትሰምዕ፣ ብሓሳብካ ድማ ምስኦም ትጽንበር። ከምኡ ብምግባርካ፣ this is the first step። ቀዳማይ ስቴፕ እዚ ኢኻ ክትገብሮ ትኽእል። ብኢማጂኔሽን ኮንቴነር ሕሰብ። ሳዋ መቸም ዘይነበረ ሰብ ኣብ መንጎና ብዙሕ፣ መብዛሕትና ሳብኡ ነርና ኢና። እቲ ሃሩር ንፈልጦ ኢና፣ እቲ ሽግር ንፈልጦ ኢና፣ እቲ ጭንቀት ንፈልጦ ኢና። ኣብቲ ሃሩር ድማ እንታይ ወስኽሉ? ማእሰርትን ጥሜትን ወስኽሉ። ኣብቲ ሃሩር ድማ እንታይ ወስኽሉ? ኮንቴነር ወስኽሉ። ኢማጂን ክንገብሮስ ቀሊል እዩ ማለት እዩ። እዚ ክዝክር ከለኻስ ኢማጂን ዓቕሎም ክንዲ ምንታይ ክጸቦም ከም ዝኽእል ንሕሰብ። ሕጂ ከምኦም ትዝክሮም ኣለኻ፣ ኣብቲ ቦታ ትኣቱ ኣለኻ። ፕራክቲካል ነገር እዩ። Just you take 5 minutes። ኦኬ፣ ሎማዓንትስ ብዛዕባ ምድረይ ክጽሊ ኢልካ ትሓስብ፣ ብዛዕባ ምድረይ ክሓስብ እየ። ኮፍ ትብል ትሓስብ። How are they? ሳዋ እንታይ ይመስል? ምድርና እንታይ ይመስል? ከመይ ኣለዉ? ከምኦም ኮንካስ እንታይ ትገብር ኣለኻ? ብስጋ ከምኦም ከም ዘለኻ you will do it። ልክዕ ከምዚ ምስ ሓሰብካ ክትጅምር ከለኻ፣ ኦኬ፣ ኦ ሎርድ፣ እዚ ዳሕራይ ናብ ምንታይ ክመርሓካ ይመስለካ? ናብቲ ካልኣይ ስቴፕ። Oh Lord, help them። እቲ ጭንቀቶም ክስምዓካ ክጅምር እዩ። The next step እንታይ እዩ? እዚ ክትገብር ከለኻ እዚአን ነገራት ክትገብር ክትጅምር ኢኻ፣ ክትጽሊ ክትጅምር ኢኻ። ምክንያቱም ጸሎት እንታይ እዩ? ሩባ ይሳገር፣ ውቅያኖሳት ይሳገር፣ ሃገር ይሳገር። ብጎኒ ክንሓስቦ ከለና፣ ናብ ላዕሊ ክንሓስቦ ከለና ድማ ኩሉ ዩኒቨርስ ይሳገር እሞ ንሰማያት ሰንጢቑ ኣብ ዙፋን ኣምላኽ ይበጽሕ ጸሎትና። እግዚኣብሔር ይመስገን። ናብዚ ሳይድ ናይ ጸሎት ሓይልን ዓቕሙን ዕምቆቱን ኣዝዩ ዲፕ እዩ። ናበይ ይበጽሕ? ሰማየ ሰማያት ሓሊፉሲ ናብ መን ይበጽሕ? ናብ ኣምላኽ ይበጽሕ። ናብ ጎኒ ክንሓስቦ ከለና ድማ ውቅያኖሳትን ኣኽራናትን ሰጊሩ ናብ መን ይበጽሕ? እቲ ሪስፖንዱ ናብ መን? ናብቲ ብኣካል ክትበጽሖ ዘይትኽእል ሰብ ዋላ ይበጽሕ። ሽዑ ልክዕ ክትሓስቦም ክትጅምር ከለኻ፣ you can't help it, you start praying for them። ክትጽሊ ኢኻ ክትጅምር። ወ ኣምላኽ ዘክሮ፣ ወ እግዚኣብሔር መቑሖም ዘክር። እንታይ ኢሉ ሃዋርያ ጳውሎስ? መቑሐይ ዘክሩ ኢሉ። ንዓይ ንእሱር ድማ ዘክሩኒ፣ ከምቲ ዝግብኣኒ ኮይነ ነቲ ቃል ምእንቲ ክዛረቦ ክኽእልሲ እንታይ ግበሩ? ዘክሩኒ ኢሉ፣ ጸልዩለይ ኢሉ። ምክንያቱም ጸሎት ጻድቕ ብግብራ ብዙሕ ተስልጥ። ስለዚ ሰማይ እውን ተዓጽያ ጸሎት ጻድቕ፣ ሰማይ እውን ትኸፍት እያ። እግዚኣብሔር ይመስገን። እዚኣ ቃል እዚኣ ክዛረብ ከሎ ሃዋርያ ያዕቆብ እንታይ ኢሉ ተዛሪቡ መስለኩም? ኣልግብ ኣቢሉላስ፣ ኤልያስ ከምዚ ኸማና ዝድኻሙ ሰብኣይ ነበረ። ጀስት ከምዚ ኸማና ነበረ። ኣየንኣሶን ኣየዓበዮን። እንታይ? ከምዚ ኸማና ዝድኻሙ ሰብኣይ ነበረ። ጸሎት ጻድቅ ግን ብግብራ ተስልጥ እያ። ስለዚ ጸሎትና ብግብራ ተስልጥ እያ። ስለዚ ኦ ሎርድ ዘክሮም። ጀስት ዲስ ሓሳ ኣቦ እዝክሮም ኣለኹ። ሹ ሽሞም ተዘኪርናዮም ክስቶ ክስቶ። እንድሕር ብዛዕባኦም ክንሓስብ ጀሚርና፣ ብዛዕባ ኣስማቶም ክንፈልጥ ክንደሊ ኢና። ሰርች ክንገብር ኢና። ከመይ ኣለዉ ኣሕዋት ክንብል ኢና። ከመይ እዩ ማእሰርቲ ብዓድና ክንብል ኢና። ሽዑ ድማ ቀጥታ እዚ ሓሳብ እዚ እንታይ ክመርሓና እዩ? ናብ ጸሎት ክመርሓና እዩ። ፕራክቲካል እዩ። ኣምላኽ ድማ ጸሎት ጻድቕ ይሰምዕ እዩ። ኣዒንቲ እግዚኣብሔር ናብ ብዘላ ምድሪ ይዞራ። እንታይ? ጸሎት ጻድቃን ክሰምዓ። ስለዚ ኣሕዋቴ፣ ክቡር ነገር ኣብ ኢድና ኣሎ። እግዚኣብሔር ይመስገን። ዓቢ ነገር ኣብ ኢድና ኣሎ። እዚ ድማ ጸሎት እዩ። እግዚኣብሔር ይመስገን። ድሕሪኡ ምስ ተዛረበ ዋላ እንታይ ኢሉ? ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ቅድሚ እግዚኣብሔር ይፈለጥ እምበር ብገለ እኳ ኣይትጨነቁ። ክንሓስብ ከለና ዘጨንቕ ነገር እዩ ክመጽእ። ምክንያቱም ዘጨንቕ ኢሹ ስለ ዘሎ፣ ኣብ ኮንቴነር ኮንካ እሞ ኢማጂን ግበራ። ግን ድሌትኩም ዘበለ ብጸሎትን ልማኖን ኣብ ቅድሚ እግዚኣብሔር ይፈለጥ እምበር ብገለ እኳ ኣይትጨነቁ። ስለዚ ድላይና እንታይ ኢሉ ኣብ ካልእ ቦታ ብመዛሙር ክዛረብ ከሎ ድማ ዳዊት ልብኹም ኣፍስሱ። ስለዚ ኣምጺና ልብና ነፍስስ። እግዚኣብሔር ከመይን ብኸመይ ኣገባብ ከም ዝምልስ እሱ ኣለዎ። ንሕና ግደ እንታይ እዩ? ልብና ኣብ ቅድሚኡ ነፍስስ። እግዚኣብሔር ይመስገን። ስለዚ እቲ ካልኣይ ነጥቢ እንታይ እዩ? ጸሎት እዩ ማለት እዩ። ምስቲ ቀዳማይ ነጥቢ ዝኸይድ እንታይ ኣሎ? ሃለዋት ስድርኦም ንግብር። እንድሕር ንፈልጦም ስድርኦም ኣለዉ፣ ኢሜይል ድዩ ደብዳቤ ድዩ፣ ከመይ ኣለዉ፣ ደሓን ደለዉ፣ ከመይ ኣለኻ? Just that one። ኣጆኻ ንጽሊ ኣለና። This is great thing for the family። እንታይ ኢሉ ሃዋርያ ጳውሎስ? ሃዋርያ ጳውሎስ፣ ከም ሃዋርያ ጳውሎስ መቸም ኦልሞስት ዝበዝሐ ዝጸሓፈ፣ ዝበዝሐ ሚስጢር ዝገለጸ ናይ ኣምላኽ ሰብ እሱ እዩ። ኣብ ሓደ ቦታ እንታይ ክብል ከሎ፣ ኩሎም ሓዲጎምን በይነይ ተሪፈ ኢሉ። ኣብ ጥብቅናይ ኣብቲ ግዜ፣ ኣብቲ ካልኣይ ግዜ ሲ ዋላ ሓደ እኳ ኣብ ጎነይ ዝተረፈ የለን፣ ግን ኣምላኽ ሲ ካብ ኣናብስ እንኳን ኣድሓነኒ ኢሉ። ኣብ ጎነይ ድማ ደው ኢሉ ኢሉ። ስለዚ ሲ ኣለና ኣብ ጎንኹም፣ ከመይ ኣለኹም? How is things? ኣጆኹም ንጽሊ ኣለና። እዚ ሃለዋት ምፍላጥ ባዕሉስ ዓቢ ከም ብስጋ ምስኦም ኮንካ መከራ ምጽጋብ እውን እዩ። ብዛዕባ ጸሎት ከይተዛረብኩ ኣብዚ ክሓልፍ ኣይኮነለይን እዩ። ጸሎት ሰለስተ ነገራት ይገብር። ቅድሚ ሕጂ ኣብዚ መጺአ ከለኹ ዘካፈልክወን ቃላት ባይዘወ ይዝክረኒ። እታ ቀዳመይቲ እንታይ ኣካፊለ ነይረ? ብዛዕባ ኣካል ክርስቶስ የካፊለ ነይረ። ስቲል ብኣካል፣ ምስ ኣካል ክርስቶስ ዝኸይድ ሓሳብ እየ ዝዛረብ ዘለኹ። ምክንያቱም ሓደ ኣካል ስለ ዝኾነ። ካልኣይቲ ድማ እንታይ? ንዕኡ ብምጥማቱስ ናብ ምስሊ ኣርኣይኡ ንልወጥ ዝብል ሓሳብ ኣካፊለ ነይረ ሓደ ግዜ መጺአ ከለኹ። ስለዚ ናብ እግዚኣብሔር ክንጥምት ከለና፣ ንእግዚኣብሔር ክንደልዮ ከለና፣ ወኣምላኸይን ንጉሰይን ክንብሎ ከለና፣ ሓደ ምልክት፣ ሓደ ነገር እዩ እዚ ነገር እዚ። ቀዳማይ ምልክት ትሕትናን ስቡር ልብን እዩ። ወእግዚኣብሔር ብዘይ ብኣኻ ገለ ነገር ክገብር ኣይክእልን እየ። እስኻ ኣነ ጨንፈር እየ፣ ንስኻ እቲ ቀንዲ ኢኻ ክንብሎ ከለና፣ this is ትሕትና። እዚ እዩ ስቡር ልቢ ማለት። እቲ ጸሎት ቀዳማይ ብዛዕባ ኣሕዋትና ድዩ፣ ብዛዕባ ምድርና ድዩ፣ ብዛዕባ ገዛእ ርእስና ክንጽሊ ከለና ዝልውጦ ነገር እንታይ እዩ? ንልብና እዩ ዝልውጥ። ናይ ብሓቂ ዝጽሊ ሰብ፣ ምስ እግዚኣብሔር ስፐንድ ዝገብር ሰብ፣ ልቡ ንሓሳብ እግዚኣብሔር ክፈልጥ ኣይጽግሞን እዩ። ቀዳማይ፣ ኣብ ፓረንተሲስ እቲ እየ ዝዛረብ ዘለኹ፣ ምስ ትምህርተይ ከይከይድ ይኽእል እዩ፣ ግን ብዛዕባ ጸሎት ክዛረብ ከለኹ፣ I should say this one። ፕራክቲካል ሓቂ ስለ ዝኾነ፣ ብርክኽ ኢልናስ፣ "ጎይታ፣ እንታይ ኢለ ከም ዝጽሊ ኣይፈልጥን እየ፣ መንፈስ ቅዱስ ደግፈኒ።" ከምኡ ተባሂሉ ስለ ተጻሕፈ። መንፈስ ድማ ከመይ ኢልና ክንጽሊ ከም ዝግብኣና ኣይንፈልጥ ኢና። መንፈስ ድማ ንድኻምና ይድግፍ እዩ። ናይ ብሓቂ እዩ ዝድግፍ። ኣነ ምስክር እየ። ኤቭሪ ደይ ኣነ ምስክር እየ። ይመጽእ ምሽ ጸሎት ትስእን፣ "ጎይታ ደግፈኒ። I want to pray. I give my time. Can you come and help me, Lord?" ሓፍ ከብለኒ ከሎ ይሪኦ። እንደገና ከነቃቅሓኒ ይሪኦ። እንደገና ልበይ ጸሎት መሊኡ ሰዓታት ክጽሊ፣ 10 ደቂቃ ይጽሊ ነይረ ዝኣተኹ ሰብኣይ ሰዓታት ክጽሊ ይረኽባ። ምክንያቱ መንፈስ ቅዱስ ንምርዳእና ኣብ ጎንና ኣሎ። ስለዚ እቲ ክንጽሊ ክንብርከኽ ከለናስ ምስ እግዚኣብሔር ኢና ንሓብር ዘለና። ቼንጅ ኣብ ልብና እዩ ቀዳማይ ዝመጽእ። እንደገና ድማ ጸሎትና እንታይ ይገብር? ከምቲ ዓንተወይ ዝበልክዎ ካልእ ፓራዳይም ኣለዎ፣ ካልእ ድማ ጸፍሒ ኣለዎ። እንታይ ይገብር? ነቶም ኣሕዋትና ኮይኑስ ምጽንናዕ ድዩ? ምጽንናዕ ኣብ ልቦም ይተክል። ንልቢ እግዚኣብሔር ተንኪፉስ ናብኣቶም ዋላ ይበጽሕ። እግዚኣብሔር ዝተመስገነ ይኹን። ስለዚ ክንጽሊ ከለናስ ብዘይ ዋጋ ኣይኮነን፣ ዋጋ ኣለዎ። ሓደ ሓደ ግዜ ባይዘወይ ክስምዓና ኣይኮንናን ንጽሊ፣ ግን ይስምዓና እዩ ክንጽሊ ከለና ድማ። ስምዒት ደሊና ኣይኮንናን ንንብርከኽ፣ ግን ኣምላኽ እሰምዕን ህያው ስለ ዝኾነን ኢና ንንብርከኽ። ግን ክንብርከኽ ከለና ግን መጺኡስ ብሩኽ ስለ ዝኾነስ ንልብና ብሓጎስ የጥልላ፣ ንልብና የጸናንዕ፣ ኢንካሬጅ ይገብረና፣ ሓፍ የብለና። ስለዚ ጸሎትሲ ሚስጢሩ ኣዝዩ ዓቢ እዩ። እቲ ፓራዳይስ ኣለና። ናብ ሰማያት ሰማያት ሰንጢቑ ኣብ ዙፋን እግዚኣብሔር በጺሕና ኣለና። ናብዚ ድማ ናብ ኣሕዋትና በጽሕ። ንዓና እውን ብዘይ ኢምፓክት ኣይገድፈናን እዩ። ብዘይ ጽልዋ ኣይንግደፍን ኢና። ዝጽሊ ሰብ ናይ ልቢ ለውጢ ክኾኖ ናይ ግድን እዩ። ለውጢ ኣብ ህይወቱ ክርኢ ናይ ግድን እዩ። ስለዚ ኣብ ጸሎትሲ ዓቢ ዓወት ኣሎ። Why do you pray ተተባሂልናስ out of desperation። ምክንያቱ ኣምላኽና ሓጋዚ ስለ ዝኾነ፣ ኣምላኽና ረዳኢ ስለ ዝኾነ፣ ረድኤትና ካብኡ ስለ ዝኾነ፣ ናህና ዝኾነ ሓይሊ ስለ ዘይብልና ናብ እግዚኣብሔር ለይትን መዓልትን ንምህለል። ስለዚ ምምህላል ኣይነቋርጽ፣ ብዛዕባ ደቅና፣ ብዛዕባ ገዛእ ርእስና፣ ብዛዕባ ምድርና፣ ብዛዕባ ኩሉ። ምክንያቱ ኢምፓክት ናይ ጸሎት ዓቢ ስለ ዝኾነ፣ ጸሎትና ብግብራ ዓቢ ብዙሕ ነገር ስለ ተስልጥ። ስለዚ፣ excuse me። ስለዚ ኣእዳውና ነልዕል፣ ናብ እግዚኣብሔር ንማህለል፣ ንጸሊ። ስለዚ ብጸሎት እውን ክንበጽሖም ንኽእል ኢና ማለት እዩ። ዓቢ ግደ እዩ ማለት እዩ። ኣብ ኤፌሶን ምዕራፍ 6 ቁጽሪ 19 ስጋዕ 20 እውን ባዕሉ ሃዋርያ ጳውሎስ እንታይ ኢሉ ኣሎ? ምእንታይ እውን ኣፈይ ምስ ከፈትኩ እቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብመቑሕ እተኣሰርኩ ልኡኽ እየ እሞ፣ ከም ዝግብኣኒ ኮይነ ንምዝራቡ ብእኡ ክተብዕ ጸልዩለይ። ስለዚ ጸሎትሲ ዓቢ የትብዕ ማለት እዩ። ኣብዚ ክትጽሊ ከለኻስ ሓውኻ ተብዕ፣ ኣብዚ ክትጽሊ ከለኻስ ሓውኻ ተስፋ መልእ፣ ኣብዚ ክትጽሊ ከለኻስ ነገራት ይልወጥ። ስለዚ ጸሎትናሲ መን እዩ ኣብ መንጎና ደቂቅ ኮይኑ ዝስምዖ? መቸም ካባይ ንላዕሊ ምሻ ደቂቅ ኮይኑ ዝስምዖ ሰብ ዘሎ ኣይመስለኒ። ወይ ኣብ ስምዒት ክንመጽእ ከለና ኣምላኽ ምስክረይ እዩ። ኣብ ምንብርካኽ ግን ሓይሊ ኣለኒ፣ እግዚኣብሔር ይመስገን። ሓይለይ ኣብ ምንብርካኽ እዩ፣ እግዚኣብሔር ይመስገን። ገና ብዛዕባ ገዛእ ርእሰይ ከይዛረብ ክዓጹ ሕጂ እዚ ኣምላኽ ይመስገን በቶም ድኹማት ገይሩስ ኣንታ ሓሳኻ ያዕቆብ ኢልዎ ንእግዚኣብሔር ንያዕቆብ ኣንታ ሓሳኻ ያዕቆብ ኢልዎ ኢሉ ኸውን ያዕቆብ። ኣንታ ሓሳኻ ያዕቆብ ክትበሃል ከለኻስ እንታይ ይስምዓካ? ከም መኼዳ ክገብረካ እየ ኢሉ እግዚኣብሔር። ነኽራን ብኣኻሲ ከግዕዝ እየ ኢሉ። ስለዚ ሓሳኹ ምዃንሲ ዘገርም ኣይኮነን። ብኣኻ ገይሩስ እግዚኣብሔርሲ ኣኽራን የግዕዝ። ስለዚ ጸለይቲ ንኹን፣ ምስ እግዚኣብሔር ሕብረት ይሃልወና። ነገራት ክበዝሕ ከሎ፣ ክመርር ከሎ፣ ክኸብድ ከሎ፣ ወ ኣምላኸይን ንጉሰይን ንበሎ። ሽዑ ኩሉ ከኣልነቱ ኣብ ህይወትናን ኣብ ናብራናን ክንርኢ ኢና። እግዚኣብሔር ኣምላኽ እቲ ጸሎት ዝሰምዕ ክብሪ ንስሙ ይኹኖ። ኣሜን። ስለዚ ጸሎት ክንጽልየሎም ከለና ክንድንግጽ ንጅምር። ጸሎት ክንጽልየሎም ከለና እንታይ ክንገብረሎም ከም ዘለና ኣብ ልብና ሓሳብ ክመጽእ እዩ። ንገብሮ እውን ክንፈልጥ ክንጅምር ኢና። ናይ ጸሎት ጽፍሒ ኢምፓክት ወይ ድማ ጽፍሒ ጽልውኡ ማእለያ የብሉን። እግዚኣብሔር ዝተመስገነ ይኹን። ሳልሳይ ድማ ብጥቕሲ ክጅምር፣ በቲ ሽም ካብ ዝጅምር እግዚኣብሔር ይመስገን። ፊልጲ ክንከይድ ምዕራፍ 4 ቁጽሪ 14። 4 ቁጽሪ 14። እቲ ቃል ባዕሉ ስለ ዝዛረብ፣ እታ ጥቕሲ ጥራይ መጀመርያ ከንብባ እየ። ኣብቲ ጸበባይ ብምሕባርኩም ግና ጽቡቕ ገበርኩም። እንታይ ጸበባ ይዛረብ ዘሎ እንድሕር ኢልኩምኒ፣ ውርድ ኢሉ እውን ክዛረቦ እዩ። ምዕራፍ 1 እውን ተዛሪብዎ ኣሎ። ብመቑሐይ ኮነ ብናይ ወንጌል ምጽራይን ምጽናዕን ኩላትኩም ብጸጋ መማቕልተይ፣ ስለዚ መቑሕ ዝብል ኣሎ ማለት እዩ። ስለዚ መከርኡ ኣብዚ ገሊጽዎ ዘሎስ መቑሕ እዩ ማለት እዩ። ማእሰርቲ እዩ፣ ስደት እዩ ማለት እዩ። እንታይ ኢሉ? ኣብቲ ጸበባይ ብምሕባርኩም ግና ጽቡቕ ገበርኩም። ምስታ ነንብባ ዘለና ጥቕሲ እንድሕር ርኢናያ ድማ ሓቢሮም እዮም ዘለዉ። ምስኡ ጸበባ ይጸግብዎ ኣለዉ ማለት እዩ። ሃዋርያ ጳውሎስ ምስ መን ጸበባ ይጸግብ ኣሎ? መከራ ክርስቶስ ኣብ ስግኡ ጸይሩ ኣሎ። ፕራክቲካሊ ክንሪኦ ከለና ኣነሲ መከራ ክርስቶስ፣ ስቃይ ክርስቶስ ኣብ ስጋይ ጸይረ ኣለኹ፣ መከራ ክርስቶስ እምልእ ኣለኹ ኢልዎ። ስለዚ ክርስቶስ ኣብ ዙፋን ኣቦ፣ ኣብ የማን ኣቦ ከም ዘሎ ንፈልጥ ኣለና። ኣብዚ ኮይኑ ግን ናቱ መከራ ይጸውር ኣለኹ ኢሉ፣ ስለ ክርስቶስ እስጎግ ኣለኹ ኢሉ። ኣብዚ ድማ እንታይ ኢሎም? ኣብ ስቃየይ ድማ ንስኻትኩም እንታይ ኮንኩም? ብምምቃልኩም፣ ብምሕባርኩም ሲ ጽቡቅ ገበርኩም። ስለዚ እታ ቃል ብስጋ ምስኦም ከም ዘለኹም ኮንኩም ትብል ሲ ኣብዚ ተፈቲሓ ኣላ ማለት እዩ። ክትከውን ሲ ትኽእል ኢኻ። እሶም ኣበይ ኣለዉ መስለካ? ኣብ ፊልጲ ኣለዉ። እሱ ኣበይ ኣሎ? ኣብ ሮም ኣሎ። ስለዚ ኣብ ጸበባይ ብምሕባርኩም ሲ ጽቡቅ ገበርኩም ኢሎም። ቀዳማይ ብጸሎት ኢልና ኣለና። ካልኣይ ብሓሳብ ዋላ ብተዘክሮ ንፋሚሊኦም ብምእላይ ዝጨንቆም ዝጸቦም ኮንሰርን ናቶም ወይ ድማ እቲ ጾር ዝኾኖም፣ ሓልዮ ዝኾኖም ነገር ብምሕሳብ፣ ብዛዕባ ፋሚሊኦም ብምድዋል፣ ብዝተኻእለና መጠን ኢልናዮ ኣለና። እቲ ካልኣይ ድማ፣ ንሱ ድማ ናብ ጸሎት ክመርሓና ከም ዝኽእል ርኢናዮ ኣለና። ኣብዚ ድማ እንታይ ኢሉ? ኣብ ጸበባይ ድማ ተጸንቢርኩም ኢሎም። ኣብ ጸበባይ ድማ ምሳይ ሓቢርኩም። How do they do that? ከመይ ገይሮም እዮም እዚ ገይሮሞ? ከመይ ገይሮም ሓቢሮሞ? ከመይ ገይሮም ሓቢሮሞ? ድሕሪኡ እቲ ቃል ባዕሉ ንርእሱ ስለ ዝገልጽ ብዙሕ መግላጽ ኣየድልየንን እዩ። እንታይ ይብል ድሕሪኡ? ኣብቲ ጸበባይ ብምሕባርኩም ግና ጽቡቕ ገበርኩም። ኣቱም ሰብ ፊልጲ፣ በቲ ናይ ወንጌል መጀመርታ ካብ መቄዶንያ ምስ ወጻእኩ፣ ብጀካኹም ጥራይ ካብ ማሕበር ብናይ ምሃብን ምውሳድን ሓደ እኳ ምሳይ ከም ዘይሓበረ ንስኻትኩም ባዕላትኩም ትፈልጡ ኢኹም። ኣብ ተሰሎንቄ እውን ሓደ ግዜን ካልኣይ ግዜ ዘድልየኒ ሰዲድኩምለይ። ስለዚ ዘድልዮ ብምስዳዶምሲ ምስኡ ኣብ መከርኡ ሓቢሮም። እቲ ዘድልዮ ዝሰደዱሉ ሕጂ ብኡ ወገን ኢና። ጸሎት ምሽ ርኢና ኣለና። ናበይ ይበጽሕ ኢልናዮ? ናብ ሰማይን ናብቲ ህዝብን ናብቲ ዝምልከቶ ሰብን ናባናን ከም ዝበጽሕ ርኢና ኣለና ምሽ? ኣብዚ ድማ ፋይናንስ እንዲዛረብ ዘሎ ናበይ ሰዲድኩምለይ ይብል ኣሎ። መከራይ ሓቢርኩም፣ ከመይ ጌርኩም ናባይ ገንዘብ ሰዲድኩም፣ ዘድልየኒ ኩሉ ሰዲድኩምለይ ኢሉ ብዛዕባኡ ተዛሪቡ ኣሎ። እስኪ ንርኣይ ውርድ ኢልና። ኣነስ እቲ ፍረ ንኣኻትኩም ክበዝሓልኩም ኢለ እየ እሞ እምበር ውህበትኩም ደልየ ኣይኮንኩን። ሕጂ ግና ኩሉ ኣሎኒ፣ ምስ ተረፍ እውን ኣሎኒ። እቲ ካባኻትኩም ብኢድ ኤጳፍራዲጦስ ዝመጸ ምዑዝ ሽታ፣ ስሙር ንኣምላኽ ዘሐጉስ መስዋእቲ ምስ ተቐበልኩ ድማ መሊኤ ኣለኹ። ስለዚ እቲ ምዑዝ ንዕኡስ እንታይ በቃ መሊእኩምለይ፣ ጉድለተይ መሊእኩም ኢሉስ ንዕኡ ከም ዝበጽሑ ተዛሪቡ ኣሎ። እዚ ድማ ንኣምላኽሲ ምዑዝ ሽታ እዩ ኢሉ። እቲ ንዓይ ዝሰደድኩምዎ ገንዘብሲ ንኣምላኽ እውን ንሕጒስዎ ኣሎ፣ ምስጋንኡ ኮይኑ ኣሎ። ስለዚ ንኣምላኽ ብገንዘቦም ገይሮምሲ ንዕኦም በጺሖሞ፣ ንመን ድማ በጺሖሞ? ንኣምላኽ ድማ የሐጒሶሞ። ሊትራሊ ስሙር ንኣምላኽ ዘሐጉስ መስዋእቲ እዩ። መስዋእቲ እዩ ካብ ኢዶም ኣውፂኦም ክሰዱ ከለዉ፣ ግን ንኣምላኽ ዘሐጉሶ መስዋእቲ። ንዓይ ድማ ኣብ መከራይ እንታይ ጌርኩምኒ? ፋይናንስ ብምልኣኩምሲ ምሳይ ሓቢርኩም፣ እዚ ብምግባርኩም ድማ ጽቡቕ ገበርኩም እብሎም ኣሎ። ንመን በጺሑ ኢልና ኣለና ሕጂ? ንሃዋርያ በጺሕዎ፣ ንኣምላኽ ድማ ጽቡቕ መስዋእቲ ኮይኑ ኢልና ኣለና። ብዛዕባኦም ከ እንታይ ክኸውን ይመስለኩም? ድሕሪኡ ዘሎ ቃል እዩ ማለት እዩ። ኣምላኸይ ከኣ ከምቲ መጠን ሃብቱ ብክርስቶስ የሱስ ገይሩ ድሌትኩም ዘበለ ይመልኣልኩም ከይኮነስ ክመልኣልኩም እዩ። ስለዚ ሲ ካብ ኢድና ወፂኡ ናብኣቶም ከይዱ ንዓቶም ንልቦም ሓጎስ መሊኡ ኣጸናኒዑ ንኣምላኽ ድማ ምኡዝ ጨና ኮይኑ መፂኡ ናባና ድማ ብምልኣት ክምለስ እዩ። እግዚኣብሔር ይመስገን። ስለዚ ዝኸስር ገንዘብ፣ ዝኸስር ጸሎት የለን፣ ዝኸስር ግዜ የለን። ንኣምላኽ ኢልና ምስታ ንዕኡ ኢሎም መከርኡ ጼሮም ዝኸዱ ዘለዉ ኢድና ወስ ክንብል ከለና፣ ብጸሎት ክንብርከኽ ከለና ንኣምላኽ ይትንክፍ፣ ንዓና ይትንክፍ፣ ንኦም ይትንክፍ። ስለዚ እቲ ፓራዳይም ናይቲ ተግባርሲ ወሰን የብሉን። እግዚኣብሔር ይመስገን። ስለዚ ሲ እዚ ነገር እዚ እንታይ ተንኪፉ? ንሃዋርያ ጳውሎስ ተንኪፉ ይሕጒስዎ። ኣብ መከራይ ተጸንቢርኩም፣ ካብ ዘይብልኩም ሰዲድኩምለይ፣ መስዋእቲ ሰዊእኩም። እዚ መስዋእቲ ድማ ንኣምላኽ እንታይ ኢልዎ? ስሙር። መን ኣሎ ኣምላኹ ክሕጎስ ዘይደሊ? ኣምላኽ ይመስገን። ልብና ብመንፈስ ቅዱስ ዝተመልአ ስለ ዝኾነ፣ እግዚኣብሔር መቕደሱ ስለ ዝገበረና፣ ሓጎስ እግዚኣብሔር ሓይልና እዩ፣ ሓጎስ እግዚኣብሔር ድማ ሓጎስና እዩ። እግዚኣብሔር ይመስገን። ስለዚ ሲ ናይ ገንዘብ ፓራዳይም እውን ርኢናዮ። ንሰማይ ይጥንቁር፣ ውቅያኖስ ይሰግር፣ ገንዘብ እውን ማለት እዩ። ዊክን ክንሓብሮም ንኽእል ኢና ማለት እዩ። ስለዚ ንዓና ድማ መሊሱ ይበጽሓና። እንታይ ኢሉ ኣሎ? ከም መጠን ሃብቱ ብክርስቶስ የሱስ ገይሩ ድሌትኩም ዘበለ ክምልኣልኩም እዩ። That's definite. Full stop. በቃ ክምልኣልኩም እዩ። ኣይከሰርኩምን። ሂብኩም ኣለኹም፣ ኣይከሰርኩምን። እግዚኣብሔር ድማ እንታይ ክገብረልኩም እዩ? ክመልኣልኩም እዩ። ሕጂ እቲ ዘካፍሎ ቃል ብናይ ጎይታ የሱስ ክርስቶስ ዘረባ ገይረ ክውድእ እየ። ጎይታ ኸ ብዛዕባ እዚ ነገር እዚ እንታይ ኢሉ? ሓደ ግዜ ሲ ኣብ መወዳእታ ዘመን እዩ ዝኸውን ድማ፣ እዚ ዘንበልኩም ጥቕሲ ኣብ እዚ ሓሳብ ኣበይ ይርከብ? ማቴዎስ ምዕራፍ 25 ካብ 31 ስጋዕ 45 ኣብ ዘሎ ክፍሊ እዩ ዝርከብ። ኢማጂን ኣብቲ መወዳእታ ዘመን ጎይታ ከምዚ ክብል እዩ። ንገሊኦም እንታይ ክብሎም እዩ? ጠምየ ነበርኩ እሞ ኣብላዕኩምኒ፣ ጸሚኤ ኣስቴኹምኒ፣ ገይሸ ተቐበልኩምኒ፣ ዓሪቐ ኸዲንኩምኒ፣ ሓሚመ በጺሕኩምኒ፣ ተኣሲረ መጺኹምኒ ኢልዎም። እቶም ቅዱሳን ክገብርዎ ከለዉ ከምዚ ንሕና ንገብሮ ዘለና እዮም። በቃ ምሸ ንኣሕዋቶም ኢሎም ካብ ድንጋጽ ገለገለ ገይሮም ኣለዉ። ኣብቲ ግዜ እቲ ግን ጎይታ ኢሎም፣ ጎይት ኢሎሞ፣ እንታይ ትብል ኣለኻ ኢሎም። ርኢናካ ኣይንፈልጥን ኢና፣ ኣይበጻሕናካን። መዓስ ርኢናካ፣ መዓስ ጠሚኻ ርኢናካ፣ ቀሊም እዚ ምግብኻ ሂብናካ፣ መዓስ ጸሚእካ ረኺብናካ ኣስቲናካ፣ መዓስ ጌሽካ ኸ ተቐቢልናካ፣ መዓስ ዓሪቕካ ኸ ከዲንናካ፣ መዓስ ኢሎም። ብሓቂ ብሓቂ እብለኩም ኣለኹ ኢሎም። ነዞም ንኣሽቱ ትገብሩሎም ንዓይ ከም ዝገበርኩምለይ እዩ ኢሎም። ሊትራሊ። ሽዑ መወዳእታ ከምዚ ክኸውን ኢሎም። ነቲኦም ካልኦት ድማ እንታይ ኢሎም? ዓሪቀ ይበጻሕኩምኒ፣ እዚ ጠምየ ነበርኩ ኣየብላዕኩምንን ኢሎም። ጸሚአ ኣየስተኹም። መዓስ ረኺብናካ? The same question እዮም። ክልቲኦም ሓደ ዓይነት እዮም ተዛሪቦም። መዓስ ረኺብናካ? መዓስ ረኺብናካ? ንሓደ ነቶም ንኣሽቱ። እታ ንኣሽቱ ትብል ኣብ ምንታይ ተሪእናያ? ኣብ ማቴዎስ ምዕራፍ 10 ተሪእናያ፣ ብዛዕባ እቶም ደቀ መዛሙርቲ እያ ትዛረብ። ኣብ ካልእ ቦታ ብዛዕባ ቆልዑ ተዛሪቡላ ኣሎ። ኣብታ ማቴዎስ እንድሕር ርኢናያ ግን ብዛዕባ እቶም ደቀ መዛሙርቲ፣ ብዛዕባ እቶም ኣገልገልቲ ከገልግሉ ከለዉ ዝስጎጉ እዩ ዝዛረብ። ሕጂ ሊትራሊ ሲ ንዕኦም ክንዕንግል ከለና ንመን ንዕንግል ኣለና ማለት እዩ? ስለ ክርስቶስ የሱስ መከራ ጸግቡ ስለ ዘለውስ ንመን ኢና ንዕንግል ዘለና ማለት እዩ? ንጎይታ ኢና ንዕንግል ዘለና። ንኦም ገንዘብ ክንሰድድ ከለና፣ ብዛዕባኦም ክንጽሊ ከለና ሲ ንመን ኢና ንገብሮ ዘለና? ንጎይታ ኢና ንገብሮ ዘለና። ሊትራሊስ ኣብ መሬት ትወድቕ ገንዘብ ወይ ድማ ኣብ መሬት ዝወድቕ ሓገዝ ወይ ኣብ መሬት ዝወድቕ ነገርስ የለን። ኢፌክቲቭ እዩ። Do you want to be effective in your prayer? Do you want to be effective in your giving? Just give. ነቶም ኣብ ወንጌል፣ ብዛዕባ ኤርትራ ጥራይ ኣይኮንኩን ዝዛረብ ዘለኹ። When you feel ከምዚ መከራ ዘጋጠሙ፣ መከራ ዝጸግቡ እንድሕር ኣለዉ፣ ኣምላኽ ይመስገን፣ ኣምላኽ ዝሪኦ ስለ ዝኾነ ንወንጌል ክጸግቡ ከሎ ንጎይታ ዶ ገለ ክትህብዎ ትደልዩ? That's the way you can give ኢሉ ጎይታ። That's the way you can give. ሕልፍ ዝበለ ድማ ዓስቢ ኣለዎ። እንታይ ዝብል ጽሑፍ ኣሎ መስለኩም? ኩልኻትኩም ከም ዝዝክሮ፣ ንነቢይ ብስም ነቢይ ጣሳ ማይ ዘስቲ ዓስቢ ነቢይ ክረክብ እዩ። ምስ ዓስቦም ዶ ተማቐልቲ ክትኮኑ ትኽእሉ? ከምቲ ትደልዩ፣ ከምቲ ንደሊ ማለት እየ። ከምቲ ሃዋርያ ጳውሎስ ኣብ ሓደ ቦታ እንታይ፣ መማቕልተይ ኮንኩም፣ መታዕይተይ ኮንኩም፣ ብጸጋ ድማ መማቕልተይ ኢኹም ኢልዎም። ስለዚስ፣ ዋው፣ what a privilege, what a privilege። ከመይ ዝበለ ሓለፋ እዩ፣ እግዚኣብሔር ይመስገን። ካልኦት ብተኣሰርዎስ ኣብ ጎኖም ብምዃንሲ ናቶም ዓስቢ ትወስድ። ቃል ኣምላኽ ካብ ዝሓልፍ ሰማይን ምድርን ክሓልፍ ይቐልል፣ እግዚኣብሔር ይመስገን። ስለዚስ ነቢይ ብስም ነቢይ ንዓኹም ዝቕበል ንዓይ ድማ ይቕበል፣ ንነቢይ ብስም ነቢይ ማይ ጣሳ ማይ ዘስትሲ ዓስቢ ነቢይ ይረክብ። ኣሕዋተየ፣ ሎማዓንቲ እዚ ነገር እዚ ክትገብሩ ኢንካሬጅ ይገብረኩም፣ የተባብዓኩም። ዓስቢ ንዓኻትኩም ኣብ ሰማይ ኣክቡ። ከም ሓውኹም፣ ከም መገላግልትኹም፣ ከም መዋርስኹም ኮይነ እዚ ነገር እዚ ይዛረብ። እግዚኣብሔር ይመስገን። The penny you send it for them won't fall anywhere. It will get there. It will get to heaven and it will get there as well. ናብ ኣሕዋትና ክበጽሕ እዩ፣ ናብ ሄቨን ድማ ክበጽሕ እዩ። መዝገቡ ኣብ ዘለዎ ልቡ ሰብ ኣብኡ ይኸውን። ኣምላኽ ይመስገን፣ እግዚኣብሔር ይመስገን ስለ ቃሉ። እግዚኣብሔር ይመስገን ስለ ማዕዱ። እግዚኣብሔር ይመስገን እቲ ዕለት ዕለት እናመጸ ዝምዕደና፣ ዘማኽረና፣ ሓሳቡ ሸር ዝገብረና። እግዚኣብሔር ይመስገን ስለቲ ኣብ ጎንና ዘሎ ኣምላኽና። እግዚኣብሔር ይመስገን ስለቲ መምርሒ ዝኾነና ቃሉ። እግዚኣብሔር ይመስገን ስለ ተስፋታቱ። እግዚኣብሔር ይመስገን። ስለዚ ምስቶም ዝዓዩ፣ ምስቶም መከራ ዝጸግቡ፣ ምስኦም በስጋ ከም ዘለና ኮይንና መከራ ክንጸግብ ንኽእል፣ ምስኦም ድማ ዓስቦም ክንቅበል ንኽእል። እዚ ደገ እዚ ዝኸፈተ ኣምላኽ ብሩኽ ይኹን። እግዚኣብሔር ስሙ ይባረኽ። ኣምላኽና ኣዝዩ ዓቢ እዩ። ብሓቂ ይብለኩም ኣሎ፣ እቲ ይብለኩም ኣለኹ፣ እቲ ትገብርዎ ኣምላኽ ዕሽሽ ኣይክብሎን። ሃዋርያ ጳውሎስ፣ ኖ፣ ኖ፣ ናይ ዕብራውያን ጸሓፊ ንዕብራውያን እንታይ ኢሎም? ስለቶም ቅዱሳን መከራ ዝጸገብኩምዎ፣ ስለቶም ቅዱሳን ዝተገበተ ንብረትኩምሲ ኣምላኽሲ ገፋዒ ኣይኮነን፣ ሸለል ኣይብሎን እዩ። ጽምው ዝበለ ወይ ድማ ደይሰማዕኩም፣ ደይገበሮ ተመሰለኩም፣ ኖ ወይ፣ እግዚኣብሔር እንታይ ሸለል ኣይብሎን እዩ፣ ገፋዒ ኣይኮነን። ስለዚ ንኣሕዋትና ኢልና ንወስዶ ስቴፕ፣ ንጽልዮ ጸሎት፣ ንጽሕፎ ደብዳቤ ንኣምላኽ ይበጽሖ እዩ። እግዚኣብሔር ዝተመስገነ ይኹን። Let's pray. Thank you, Lord. Thank you, Holy Spirit. I praise your name, Lord. እግዚኣብሔር፣ ስለ ቃልካ የመስግነካ ኣለኹ። ስለ ሓሳባትካ የመስግነካ ኣለኹ። መንፈስ ቅዱስ፣ ስለ ዘማቐልካና፣ ስለ ዝመሃርካና የመስግነካ ኣለኹ። እግዚኣብሔር ኣቦ፣ ስለዚ ደገ እዚ የመስግነካ ኣለኹ። እግዚኣብሔር ኣቦ፣ ምስ ኣሕዋትና ክንሓብር ስለ ንኽእል ኣብዚ ኮይንና የመስግነካ ኣለኹ። ዕሽሽ ስለ ዘይተባህሉ የመስግነካ ኣለኹ። እዚ ሓሳብ እዚ፣ እዚ ደገ እዚ ስለ ዝኸፈትካ የመስግነካ ኣለኹ። እዚ ቃል እዚ ኣብ መንጎና ስለ ዝፈሰሰ የመስግነካ ኣለኹ። ዎ ኣምላኸይን ንጉሰይን፣ ብየሱስ ክርስቶስ ስም ንሃቀና ልብናና ክተጽንዕ እግዚኣብሔር፣ ንልብና ክትድግፍ እግዚኣብሔር፣ ዎ ኣምላኸይን ንጉሰይን፣ ስለ ኣሕዋተይን ስለይን እጽሊ ኣለኹ። በቲ ዝግብኣና ነገር ስቴፕ ክንወስድ ብየሱስ ክርስቶስ ስም ክትድግፈና ይልምነካ ኣለኹ። ወእግዚኣብሔር፣ ንዓኻ ምንባር ዓስቢ ኣለዎ። ወእግዚኣብሔር፣ ስምካ ብነገር ኩሉ ይባረኽ። ወኣምላኽ፣ ብኹሉ ነገር ክንዝክሮም፣ ብጸሎት ክንዝክሮም ኣዘኪርካና። ወእግዚኣብሔር፣ ብልብና ምስኦም ክንከውን ኣዘኪርካና። እግዚኣብሔር ኣቦ፣ ንእግዚኣብሔር ኣምላኸይን ንጉሰይን፣ ብንብረትና ክንድግፎም ኣዘኪርካና። እግዚኣብሔር ኣቦ፣ ስለዚ ኣለኹ። ወኣቦይን ንጉሰይን፣ ስምካ ካብ ዘለኣለም ንዘለኣለም ብሩኽ ይኹን። እግዚኣብሔር ኣቦ፣ ንስኻ ህያው ኢኻ። ኣብዚ ቦታ ድማ ከይተኣስሩ ከም ተኣስሩ ኮይኑ ዝስምዖም፣ ምስ ብዙሓት ከለዉ ጽምዋ ዝስምዖም፣ ኣብ መንጎና ጀስት ኣብ ልበይ ዝመጸ ጸሎት እዩ። ወላ ሓንቲ ነገር ብምግላጽ ዝተቐበልክዎ ጉዳይ ኣይኮነን፣ ግን ክጽሊ ፊል ስለ ዝገበርኩ በዚ ነገር እዚ ክጽሊ እየ። ኩላህና ኣብ ጸሎት መንፈስ ከለና፣ ምስ ብዙሓት ከለኹም ጽምዋ ዝስምዓኩም፣ በይንኹም ዘለኹም ኮይኑ ዝስምዓኩም፣ ዋላ ሓደ ከም ዘይብልኩም ኮይኑ ዝስምዓኩም፣ ልብኹም ካብ ጽምዋ ዝተላዕለ ወይ ድማ ልብኺ ካብ ጽምዋ ዝተላዕለ ኣዝዩ ስጋዕ ምብላዕ ዝበጽሓኩም፣ ኣብዚ ጉባኤ ዝኾነ ሰብ ከምዚ ዓይነት ስምዒት እንድሕር ኣለዎ፣ ኣምላኽ ይመስገን። ኣብ ዘለኹሞ ኮይንኩም ዋላ ንልብኹም ደጊፍኩም በዚ ነገር እዚ ክጽሊ ስለ ዝኾንኩ፣ ኢዱ ኣብ ልቡ ይግበር እሞ፣ ወይ ድማ ኢዳ ኣብ ልባ ትግበር እሞ፣ በዚ ሓሳብ እዚ ክጽሊ እየ። ወእግዚኣብሔር ኣምላኸይን ንጉሰይን፣ ብየሱስ ክርስቶስ ስም የመስግነካ ኣለኹ። በይንኻ ኣይኮንካን፣ በይንኺ ኣይኮንክን፣ ኣይክሓድገካን እየ፣ ከቶ ድማ ዕሽሽ ኣይክብለካን እየ ዝበለ እግዚኣብሔር እሙን እዩ። ወእግዚኣብሔር ኣቦ፣ ብሕታውነት፣ ብሎንሊነስ ዝብላዕ ሰብ ወይ ዝብላዕ ሰበይቲ፣ እግዚኣብሔር ኣቦ፣ ብምድህሳስካ ክትድህስሶም፣ ብመንፈስካ ክትበጽሖም ብየሱስ ክርስቶስ ስም እጽሊ ኣለኹ። ኣብ ቤት ማእሰርቲ ከየለዉ ከለዉ፣ ኣብ ቤት ማእሰርቲ ከም ዘለዉ፣ በይኖም ከም ዘለዉ፣ እንሆ ምስ ብዙሓት ከለዉ በይኖም ዘለዉ ኮይኑ ዝስምዖም፣ ብጽምዋ ዝብልዑ እግዚኣብሔር ኣቦ፣ ብየሱስ ክርስቶስ ስም ሓንቲ ነፍሲ በዚ ሓሳብ እዚ ከይትወጽእ እጽሊ ኣለኹ። ወእግዚኣብሔር ብምብጻሕ ክትበጽሖም፣ ብመንፈስካ ክተጸናንዖም ብየሱስ ስም እጽሊ ኣለኹ። ብምጽንናዕካ ብምርኣይ እግዚኣብሔር ልቦም ብሓጎስ ክምላእ ብየሱስ ክርስቶስ ስም ይጽሊ ኣለኹ። ወእግዚኣብሔር ኣቦ፣ ብምልኣት መንፈስካ ክትመልኦም ብየሱስ ክርስቶስ ስም ይልምነካ ኣለኹ። ወእግዚኣብሔር እፈታሕ ክኸውን፣ ምፍታሕ ክኸውን ብየሱስ ክርስቶስ ህያው ስም ይልምን ኣለኹ። ካብ ኣእምሮም ፍትሒ ይእውጅ ኣለኹ። ኣብ ልቦም ፍትሒ ይእውጅ ኣለኹ። ኣብ ሓሳቦም ፍትሒ ይእውጅ ኣለኹ። ምጽንናዕ ይኹን እብል ኣለኹ። እዚ ቃል እዚ ህያው ከም ዝኾነ፣ ከም ተስፋ ቃልካ ክኾነሎም ምጽሊ ኣለኹ። በይንኹም ኣይሓድገኩምን እየ። ካልእ መጸናንዒ ክልእኸልኩም እየ። ንሱ ምስ ዝመጸ ድማ ናብ ኩሉ ሓቂ ክመርሓኩም እዩ። ዎ ኣምላኽ ምጽንናዕ፣ ንልቦም ክተጸናንዕ ብየሱስ ስም እጽሊ ኣለኹ። ልቦም ብተስፋ ክትመልእ እጽሊ ኣለኹ ብየሱስ ክርስቶስ ስም። ክብሪ ኩሉ ድማ ንዓኻ ይኹን። ኣሜን። እሺ፣ ክብሪ ንኣምላኽ ይኹን። ጎይታ ይባረኽ። ኣሜን ዶ? ካብ ዘለናዮ ሓፍ።